ጎይታ ኢየሱሰይ መፍቀሪ ኣሎኒ፣ መፍቀሪ ኣሎኒ። ብዙሕ እዩ ውዕለቱ እቲ ዘፍቀረኒ፣ ኣብ መስቀል ቀራንዮ ዝተበጀወኒ። ከምኡ ኣይረኸብኩን ንዓይ ዝኾነኒ፣ ጎይታ ኢየሱሰይ መፍቀሪ ኣሎኒ፣ መፍቀሪ ኣሎኒ። ከመይ ኢለ ኣነስ ክገድፎ፣ ከመይ ኢለ እየ፣ ከመይ ኢለ ኣነስ ክገድፎ፣ ከመይ ኢለ እየ፣ ከመይ ኢለ ኣነስ ክፍለዮ፣ ከመይ ኢለ እየ፣ ከመይ ኢለ ኣነስ ክፍለዮ፣ ከመይ ኢለ እየ፣ ከመይ ኢለ ኣነስ ክርስዖ፣ ከመይ ኢለ እየ፣ ከመይ ኢለ ኣነስ ክርስዖ፣ ከመይ ኢለ እየ፣ ከመይ ኢለ ኣነስ ክገድፎ፣ ከመይ ኢለ እየ፣ ከመይ ኢለ ኣነስ ክገድፎ፣ ከመይ ኢለ እየ፣ ከመይ ኢለ ኣነስ ክፍለዮ፣ ከመይ ኢለ እየ፣ ከመይ ኢለ ኣነስ ክፍለዮ፣ ከመይ ኢለ እየ፣ ከመይ ኢለ ኣነስ ክርስዖ፣ ከመይ ኢለ እየ፣ ከመይ ኢለ ኣነስ ክርስዖ፣ ከመይ ኢለ እየ። ውዕለቱ ብዙሕ እዩ እቲ ዘፍቀረኒ፣ ኣብ መስቀል ቀራንዮ ዝተበጀወኒ። ከምኡ ኣይረኸብኩን ንዓይ ዝኾነኒ፣ ጎይታ ኢየሱሰይ መፍቀሪ ኣሎኒ፣ መፍቀሪ ኣሎኒ። ከመይ ኢለ ኣነስ ክገድፎ፣ ከመይ ኢለ፣ ከመይ ኢለ ኣነስ ክገድፎ፣ ከመይ ኢለ፣ ከመይ ኢለ ኣነስ ክፍለዮ፣ ከመይ ኢለ፣ ከመይ ኢለ ኣነስ ክፍለዮ፣ ከመይ ኢለ፣ ከመይ ኢለ ኣነስ ክገድፎ፣ ከመይ ኢለ፣ ከመይ ኢለ ኣነስ ክፍለዮ፣ ከመይ ኢለ። ዋጋ ከፊልካ ዓዲግካኒ፣ ተመስገን። ናይ ገዛእ ርእስኻ ጌርካኒ፣ ተመስገን። ዋጋ ከፊልካ ዓዲግካኒ፣ ተመስገን። ናይ ገዛእ ርእስኻ ጌርካኒ፣ ተመስገን። ኣነ ናትካየ ድሕሪ ደጊም፣ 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 ኣነ ናትካየ ድሕሪ ደጊም። እግዚኣብሔር ኣምላኸይ ንጉሰይ፣ እግዚኣብሔር ኣምላኸይ ንጉሰይ፣ ንጉሰይ፣ ተመስገን፣ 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 ተመስገን። ተባረኽ፣ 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 ተባረኽ። ልዕል በል፣ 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 ልዕል በል። ሃሌሉያ፣ ሃሌሉያ፣ ኢየሱስ። ህያው፣ ህያው፣ ህያው ኩሉ ግዜ። ህያው፣ ህያው፣ ህያው ኩሉ ግዜ። ህያው፣ ህያው፣ ህያው ንዘላለም። ህያው፣ ህያው፣ ህያው ንዘላለም። ህያው፣ ህያው፣ ህያው ኩሉ ግዜ። ህያው፣ ህያው፣ ህያው ኩሉ ግዜ። ህያው፣ ህያው፣ ህያው ኩሉ ግዜ። ህያው፣ ህያው፣ ህያው ንዘላለም። ህያው፣ ህያው፣ ህያው ኩሉ ግዜ። ህያው፣ ህያው፣ ህያው ኩሉ ግዜ። ህያው፣ ህያው፣ ህያው ኩሉ ግዜ። ህያው፣ ህያው፣ ህያው ንዘላለም። ብደምና ሓድሽ ኪዳን ከፊትካ፣ ዝነበረኒ ሓጢኣት ዝደምሰስካ፣ ምስጋና እዩ መስዋዕተይ፣ እዚ እዩ ደሃይ መንፈሰይ። ተቐበል የሱስ፣ ተቐበል የሱስ፣ ተቐበል የሱስ፣ ተቐበል የሱስ። ብደምካ፣ ብደምካ ሓድሽ ኪዳን ከፊትካ፣ ዝነበረኒ ሓጢኣት ዝደምሰስካ፣ ምስጋና እዩ መስዋዕተይ፣ እዚ እዩ ደሃይ መንፈሰይ። ተቐበል የሱስ፣ ተቐበል የሱስ፣ ተቐበል የሱስ፣ ተቐበል የሱስ። ብደምካ ሓድሽ ኪዳን ከፊትካ፣ ዝነበረኒ ሓጢኣት ዝደምሰስካ፣ ምስጋና እዩ መስዋዕተይ፣ እዚ እዩ ደሃይ መንፈሰይ። ተቐበል የሱስ፣ ተቐበል የሱስ፣ ተቐበል የሱስ፣ ተቐበል የሱስ። ሞይትካ ኣይተረፍካን፣ ሞይትካ ኣይተረፍካን፣ የሱስ ህያው ኢኻ፣ የሱስ ህያው። ኣምልጥካ ኣይተረፍካ። የሱስ ህያው ኢኻ፣ የሱስ ህያው ኢኻ። ህያው፣ ህያው፣ ህያው ኩሉ ግዜ። ህያው፣ ህያው፣ ህያው ኩሉ ግዜ። ህያው፣ ህያው፣ ህያው ንዘላለም። ህያው፣ ህያው፣ ህያው ንዘላለም። ሓይሊ ሞት ሒዙ ኣየጽንዓካን፣ መቓብር ድማ ኣይወሓጠካን። ሓይሊ ሞት ሒዙ ኣየጽንዓካን፣ መቓብር ድማ ኣይወሓጠካን። መንግስቲ ጸልማት ኣፈራሪስካ፣ ኣብ የማን ኣምላኽ ተቐሚጥካ ኣለኻ። መንግስቲ ጸልማት ኣፈራሪስካ፣ ኣብ የማን ኣምላኽ ተቐሚጥካ ኣለኻ። ሓይሊ ሞት ሒዙ ኣየጽንዓካን፣ መቓብር ድማ ኣይወሓጠካን። ሓይሊ ሞት ሒዙ ኣየጽንዓካን፣ መቓብር ድማ ኣይወሓጠካን። መንግስቲ ጸልማት ኣፈራሪስካ፣ ኣብ የማን ኣምላኽ ተቐሚጥካ ኣለኻ። መንግስቲ ጸልማት ኣፈራሪስካ፣ ኣብ የማን ኣምላኽ ተቐሚጥካ ኣለኻ። ሓይሊ ሞት ሒዙ ኣየጽንዓካን፣ መቓብር ድማ ኣይወሓጠካን። ሓይሊ ሞት ሒዙ ኣየጽንዓካን፣ መቓብር ድማ ኣይወሓጠካን። መንግስቲ ጸልማት ኣፈራሪስካ፣ ኣብ የማን ኣምላኽ ተቐሚጥካ ኣለኻ። መንግስቲ ጸልማት ኣፈራሪስካ፣ ኣብ የማን ኣምላኽ ተቐሚጥካ ኣለኻ። መንግስትኻ ንዘለኣለም ጸኒዓ ትነብር። መንግስትኻ ንዘለኣለም ህያው ኮይና ትነብር። መንግስትኻ ንዘለኣለም ጸኒዓ ትነብር። መንግስትኻ ንዘለኣለም ህያው ኮይና ትነብር። ህያው፣ ህያው፣ ህያው ኩሉ ግዜ። ህያው፣ ህያው፣ ህያው ኩሉ ግዜ። ህያው፣ ህያው፣ ህያው ንዘላለም። ህያው፣ ህያው፣ ህያው ንዘላለም። ሞይትካ ኣይተረፍካን፣ ሞይትካ ኣይተረፍካን። የሱስ ህያው ኢኻ፣ የሱስ ህያው ኢኻ። ህያው፣ ህያው፣ ህያው ኩሉ ግዜ። ህያው፣ ህያው፣ ህያው ኩሉ ግዜ። ህያው፣ ህያው፣ ህያው ንዘላለም። ህያው፣ ህያው፣ ህያው ንዘላለም። ኢየሱስ ተንሲኡ፣ ብስራቱ ኺዱ ንገሩ፣ ኣምላኽ ተዓዊቱልና እዩ፣ ንሕና እውን ተዓዊትና ኢና። ኢየሱስ ተንሲኡ፣ ብስራቱ ኺዱ ንገሩ፣ ኣምላኽ ተዓዊቱልና እዩ፣ ንሕና እውን ተዓዊትና ኢና። ህያው፣ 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 ህያው ኩሉ ግዜ። ህያው፣ ህያው፣ ህያው ንዘላለም። ህያው፣ ህያው፣ ህያው ንዘላለም። ሞይትካ ኣይተረፍካን፣ ሞይትካ ኣይተረፍካን። የሱስ ህያው ኢኻ፣ የሱስ ህያው ኢኻ። ንዘለኣለም። ብደምካ ሓድሽ ኪዳን ከፊትካ፣ ዝነበረኒ ሓጢኣት ዝደምሰስካ። ምስጋና እዩ መስዋዕተይ፣ እዚ እዩ ንሃይ መንፈሰይ። ተቐበል የሱሰይ፣ ተቐበል የሱሰይ፣ ተቐበል የሱሰይ፣ ተቐበል የሱሰይ፣ ተቐበል የሱሰይ፣ ተቐበል የሱሰይ። ህያው፣ ህያው፣ ህያው ኩሉ ግዜ። ህያው፣ ህያው፣ ህያው ኩሉ ግዜ። ህያው፣ ህያው፣ ህያው ንዘለኣለም። ህያው፣ ህያው፣ ህያው ንዘለኣለም። ህያው፣ ህያው፣ ህያው ኩሉ ግዜ። ህያው፣ ህያው፣ ህያው ንዘለኣለም። ሞይትካ ኣይተረፍካን፣ ሞይትካ ኣይተረፍካን፣ የሱስ ህያው ኢኻ፣ የሱስ ህያው ኢኻ፣ ህያው፣ ህያው፣ ህያው ኩሉ ግዜ። ህያው፣ ህያው፣ ህያው ኩሉ ግዜ። ህያው፣ ህያው፣ ህያው ንዘለኣለም። ህያው፣ ህያው፣ ህያው ንዘለኣለም። የሱስ ጎይታ እዩ። ሃሌሉያ። ኣምላኽና ህያው እዩ። ሕጂ እውን ህያው እዩ። ሃሌሉያ። ዝመስሎ የለን፣ ዝወዳደሮ የለን። ንሱ ዓቢ ኣምላኽ፣ ጻድቕ ኣምላኽ እዩ። እግዚኣብሔር ይመስገን። ሕጂ ድማ ከም እንደገና ከነመስግን ኢና። እግዚኣብሔር ይመስገን። ሃሌሉያ። ሃሌሉያ። ኣሎኒ፣ ኣሎኒ፣ ኣሎኒ ምስጋና። ኣሎኒ፣ ኣሎኒ፣ ኣሎኒ ኣምልኾ። ኣሎኒ፣ ኣሎኒ፣ ኣሎኒ ምስጋና። ኣሎኒ፣ ኣሎኒ፣ ኣሎኒ ኣምልኾ። ንኸየምልኸካ እንታይ ይሕዘኒ? ንኸየምልኸካ እንታይ ይሕዘኒ? ልዕሊ ኩነታተይ ኢኻ፣ ልዕሊ ኩነታተይ፣ ልዕሊ ነገራተይ ኢኻ፣ ልዕሊ ነገራተይ፣ ልዕሊ ኩነታተይ ኢኻ፣ ልዕሊ ኩነታተይ፣ ልዕሊ ነገራተይ ኢኻ፣ ልዕሊ ነገራተይ። ኣይትግመትን በቲ ዝሪኦ፣ ኣይትግመትን በቲ ዝሓልፎ፣ ኣይትግመትን በቲ ዝሪኦ፣ ኣይትግመትን በቲ ዝሓልፎ። ኣምላኸይ፣ ኣምላኸይሲ ፍሉይ ኢኻ። ኣምላኸይሲ፣ ኣምላኸይሲ ፍሉይ ኢኻ። ኣምላኸይሲ፣ ኣምላኸይ፣ ኣምላኸይሲ ፍሉይ ኢኻ። ኣምላኸይሲ፣ ኣምላኸይሲ ፍሉይ ኢኻ። ኣምላኸይሲ። ሃሌሉያ። እስከ ብሽብሸባ ሃሌሉያ ብእልልታ። ሃሌሉያ። እስከ ብሽብሸባ ሃሌሉያ። ዝሰበርካለይ እናርኤኹ፣ ታሪኸይ እናዘከርኩ፣ ሎሚ እውን ንኹሉ መፈጸምታ ኣሎካ። ክሳዕ ዘላለም ትእመነይ ኢኻ፣ እሙን ንበይንኻ። ዝገበርካለይ እናርኤኹ፣ ሕሉፍ ታሪኸይ እናዘከርኩ፣ ሎሚ እውን ንኹሉ መፈጸምታ ኣሎካ። ክሳዕ ዘላለም ትእመነይ ኢኻ፣ እሙን ንበይንኻ። ኣየቋርጽን፣ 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 ክብረይ እውን ኣይገድፍን። ኣየቋርጽን፣ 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 ክብረይ እውን ኣይገድፍን። ዝገበርካለይ እናርኤኹ፣ ሕሉፍ ታሪኸይ እናዘከርኩ፣ ሎሚ እውን ንኹሉ መፈጸምታ ኣሎካ። ክሳዕ ዘላለም ትእመነይ ኢኻ፣ እሙን ንበይንኻ። ዝገበርካለይ እናርኤኹ፣ ሕሉፍ ታሪኸይ እናዘከርኩ፣ ሎሚ እውን ንኹሉ መፈጸምታ ኣሎካ። ክሳዕ ዘላለም ትእመነይ ኢኻ፣ እሙን ንበይንኻ። ኣየቋርጽን፣ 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 ክብረይ እውን ኣይደክምን። ኣየቋርጽን፣ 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 ክብረይ እውን ኣሎኒ ምስጋና፣ ኣሎኒ፣ ኣሎኒ፣ ኣሎኒ ኣምልኾ፣ ኣሎኒ፣ ኣሎኒ፣ ኣሎኒ ምስጋና፣ ኣሎኒ፣ ኣሎኒ፣ ኣሎኒ ኣምልኾ። ኢልዎ ውሽጠይ በቃ ዓሪፉ። ልበይ ብየሱስ ዓሪፉ። ልበይ ብየሱስ ዓሪፉ። ልበይ ብጎይታ ዓሪፉ። ልበይ ብየሱስ ዓሪፉ። ተመስገን። መመሊሰ ክብል ተባረኽ፣ መመሊሰ ክብል ተመስገን፣ መመሊሰ ክብል ተባረኽ። ኣምልኾ ኣለኒ፣ ኣብ ልበይ ኣምልኾ ኣለኒ፣ ከናፍረይ ኣምልኾ ኣለኒ፣ ኣብ ውሽጠይ ዝስዎ ኣምልኾ ኣለኒ፣ ኣብ ውሽጠይ ኣምልኾ ኣለኒ፣ ከናፍረይ ኣምልኾ ኣለኒ፣ ኣብ ውሽጠይ ዝስዎ ኣምላኽ። እግዚኣብሔር ኣመስግኖ፣ ጽቡቕ ነገር ገይሩለይ እሞ፣ እልል ክብል፣ እልል ክብል፣ እልል ክብል። ገይሩለይ እሞ፣ ንእግዚኣብሔር እባርኾ። ሰናይ ነገር ገይሩለይ እሞ፣ ንእግዚኣብሔር እባርኾ። ሃሌሉያ፣ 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 ሃሌሉያ። እስከ ምስ ሙዚቃ፣ ሃሌሉያ። ብሰናይ ዘበለ ዘጽገበኒ ንሱ፣ ኣብ ቅድሚ ጸላኢ ማኣዲ ሰሪዑ፣ ብጽቡቕ ዘበለ ዘጽገበኒ ንሱ፣ ኣብ ቅድሚ ጸላኢ ማኣዲ ሰሪዑ፣ ልበይ ብጎይታ ዓሪፉ፣ ልበይ ብየሱስ ዓሪፉ፣ ልበይ ብጎይታ ዓሪፉ፣ ልበይ ብየሱስ ዓሪፉ። መመሊሰ ተመስገን፣ መመሊሰ ክብል ተባረኽ፣ መመሊሰ ክብል ተመስገን፣ መመሊሰ ክብል ተባረኽ። እልል ክብል፣ እልል ክብል፣ እልል ክብል፣ እልል ክብል። እስከ ናይ መጨረሻ። ኣሎኒ፣ ኣሎኒ፣ ኣሎኒ ምስጋና፣ ኣሎኒ፣ ኣሎኒ፣ ኣሎኒ ኣምልኾ፣ ኣሎኒ፣ ይሕዘኒ፣ ንኸየምልኸካ እንታይ ይሕዘኒ? ልዕሊ ኩነታተይ ኢኻ፣ ልዕሊ ኩነታተይ፣ ልዕሊ ነገራተይ ኢኻ፣ ልዕሊ ነገራተይ፣ ልዕሊ ኩነታተይ ኢኻ፣ ልዕሊ ኩነታተይ፣ ልዕሊ ነገራተይ ኢኻ፣ ልዕሊ ነገራተይ። ኣይትግመትን በቲ ዝሪኦ፣ ኣይትግመትን በቲ ዝሓልፎ፣ ኣይትግመትን በቲ ዝሪኦ፣ ኣይትምዘንን በቲ ዝሓልፎ። ኣምላኸይ፣ ኣምላኸይሲ ፍሉይ ኢኻ፣ ኣምላኸይሲ፣ ኣምላኸይሲ ፍሉይ ኢኻ፣ ኣምላኸይሲ፣ ኣምላኸይ፣ ኣምላኸይሲ ፍሉይ ኢኻ፣ ኣምላኸይሲ፣ ኣምላኸይሲ ፍሉይ ኢኻ፣ ኣምላኸይሲ። ዝገበርካለይ እናረኣኹ፣ ታሪኸይ እናዘከርኩ፣ ሎሚ እውን ንኹሉ መፈጸምታ ኣሎካ። ክሳዕ ዘላለም ትእመን በይንኻ፣ እሙን ንበይንኻ። ዝገበርካለይ እናረኣኹ፣ ሕሉፍ ታሪኸይ እናዘከርኩ፣ ሎሚ እውን ንኹሉ መፈጸምታ ኣሎካ። ክሳዕ ዘላለም ትእመን በይንኻ፣ እሙን ንበይንኻ። ምስጋናይ ኣየቋርጽን፣ ኣምልኾይ ኣየቋርጽን፣ እልልታይ ኣየቋርጽን፣ ክበር ኢለ እውን ኣይደክምን። ምስጋናይ ኣየቋርጽን፣ ኣምልኾይ ኣየቋርጽን፣ እልልታይ ኣየቋርጽን፣ ክበር ኢለ እውን ኣይደክምን። እልል ክብል፣ እልል፣ እልል ክብል፣ እልልታ፣ እልል ክብል፣ እልል፣ እልል ክብል፣ እልል። ምስጋና ኣሎኒ ኣብ ልበይ፣ ምስጋና ኣሎኒ ከናፍረይ፣ ምስጋና ኣሎኒ ኣብ ውሽጠይ፣ ዝስውኦ ንኣምላኸይ። ኣምልኾ ኣለኒ ኣብ ውሽጠይ፣ ኣምልኾ ኣለኒ ከናፍረይ፣ ኣምልኾ ኣለኒ ኣብ ውሽጠይ፣ ዝስውኦ ንኣምላኸይ። እልል ክብል፣ እልል፣ እልል ክብል፣ እልል። ተመሊኹ ዘይጽገብ ኣምላኽ እዩ ዘለና። እሱ ህያው ኣምላኽ እዩ። ሃሌሉያ! ክብሪ ምስጋና ንዑ ይኹኖ። ተባረኹ። እግዚኣብሔር ይመስገን። በዚ መንፈስ እዚ ከለና ኩላትና ርእስና ኣድንን ኣቢልና ከምቲ ኩሉ ግዜ ሰንበት እንገብሮ ስለ ህዝብና ስለ ሃገርና ክንጽሊ ኢና። እግዚኣብሔር ይባረኽ። ወሲኽና እውን ብዛዕባ እዛ ንነብረላ ምድሪ ክንጽሊ ኢና። እግዚኣብሔር ይመስገን። ኣብ ዝቕጽል ዘሎ ሶኒ ካብ ጽባሕ ሶኒ ሰሙን ምርጫ ኣብዛ ሃገር ይግበር ኣሎ። ፍቓድ እግዚኣብሔር ሓሳብ እግዚኣብሔር ክኸውን መታን ንጸሊ። እግዚኣብሔር ይባረክ። ኩላትና ንጸሊ፣ ስለ ህዝብና ንጸሊ፣ ስለ ምድርና ንጸሊ፣ ስለዛ ምድሪ እዚኣ እውን በኢየሱስ ክርስቶስ ስም ንጸሊ። እግዚኣብሔር ይባረክ። ሃሌሉያ፣ ሃሌሉያ። እስኻ ንህዝብና ብጽሓዮ በልዎ። እግዚኣብሔር ይባረክ። ሃሌሉያ፣ ሃሌሉያ። ቅዱስ ቅዱስ እግዚኣብሔር ኣምላኽናን ኣቦናን ብጎይታ ብክርስቶስ ኢየሱስ ስም ደጊምና ነመስግነካን ነኽብረካን ኣሎና። ወኣምላኽ ንህዝብና ክትበጽሖ፣ ንምድርና ክትበጽሓ እግዚኣብሔር ኣቦይ፣ ብወንጌል ክትበጽሓና፣ ናትካ እግዚኣብሔር ኣቦይ በኢየሱስ ክርስቶስ ስም ምብጻሕ ማእኸል ህዝብና ናብ ሃገርናን ክኸውን በኢየሱስ ስም ንጸሊ ኣሎና። ቅዱስ እግዚኣብሔር ኣቦ፣ ከርተት እግዚኣብሔር ኣቦይ፣ ውግእ፣ ስደት እግዚኣብሔር ኣቦይ በኢየሱስ ስም ንሃንሳእን ንዘለዓለምን እግዚኣብሔር ካብ ምድርና በኢየሱስ ክርስቶስ ስም ተጸራሪጉ እግዚኣብሔር ኣቦይ ክርሕቕ። እግዚኣብሔር ኣቦይ ብኣኻ ግና ዘመን ክመጻልና፣ ናይ ሰላም ዘመን፣ ናይ ዕረፍቲ ዘመን፣ ናይ ወንጌል ዘመን በኢየሱስ ስም ክኾነልና ንጸሊ ኣሎና። ቅዱስ ኣቦ፣ ንኹሎም ጎረባብቲ ሃገራት ኤርትራ እውን ንጽሊ፣ ንኢትዮጵያ ሰላም ይኹን። እግዚኣብሔር ኣቦይ፣ ብዙሕ እግዚኣብሔር ኣቦይ በኢየሱስ ክርስቶስ ስም ዘዕረፈትና ሃገር ሱዳን እውን በኢየሱስ ስም ሰላም ይኹነላ። ጎይታ ብሽም ኢየሱስ ክርስቶስ ንኹሎም ጎረባብቲ ሃገራት ሰላም ይኹን። ጎይታ ስለዛ ምድሪ እዚኣ እውን ንጸሊ ኣሎና። ብደሃና ደሃን ክንረክብ፣ ብሰላማ ሰላም ክንረክብ መታን፣ ኦ ኣምላኽ ንስኻ ንካናዳ ክትሓስባ ንጸሊ ኣሎና። ኣብቲ ዝግበር ምርጫ እውን ኢንተርቪን ክትገብር፣ ናትካ ሓሳብ ናትካ ፍቓድ እግዚኣብሔር ኣምላኸይ ክኸውን መታን ንጸሊ ኣሎና። ክብሪ ኩሉ በኢየሱስ ክርስቶስ ስም ተጠቕሊሉ ንኣኻ ንበይንኻ ይኹን። ካብቲ ንልምኖ ንሓስቦ እምብዛ የእዚዝካ ትገብር ኣምላኽ ንስኻ ስለ ዝኾንካ ተመስገን። በኢየሱስ ክርስቶስ ስም ኣሜን። ኣሜን። እግዚኣብሔር ይመስገን። ከመይ ቀኒኹም? ከመይ ቀኒኹም? እግዚኣብሔር ይመስገን። ክብሪ ንኣምላኽና ይኹን። ንኣና እኳ ኩሉ ግዜ ትንሳኤና እንተኾነ፣ ሎሚ ድማ ብፍሉይ ድማ ትንሳኤ ዝዝከረሉ መዓልቲ እዩ። ስለዚ ካልእ ኣጀንዳታት ደው ኢሉሲ ንትንሳኤ ጎይታና የሱስ ክርስቶስ ክንሓስብ፣ ንኡ ድማ ክነኽብሮ ጽቡቕ ነገር እዩ። እግዚኣብሔር ይባረኽ። ደቀ መዛሙርት ኣብ ግብሪ ሃዋርያት ኩሉ ስብከቶም ተሪእኹሞ፣ ብዛዕባ ትንሳኤ እዮም ዝሰብኩ ነይሮም። ንገዛእ ርእሶምን ክጽውዕዋ ከለውስ ንህና ኢሎም ናይ ትንሳኤ መሰካክር ኢና እዮም ዝብሉ። እግዚኣብሔር ይባረኽ። ስለዚ ነፍሲ ወከፍና ንጎይታና የሱስ ክርስቶስ ዝፈለጥናዮ ኩላትናሲ ናይ ትንሳኤኡ ምስክር ኢና። የሱስ ጎይታ እዩ። ክብሪ ንኣምላኽና ይኹን። ከምዚ ክንገብር ኢና ኩሉ ግዜ ከም ዝብለኩም፣ ኣብ ጎንኹም ንዘሎ ሰብ፣ ናይ ቀዳመይቲ ቤተ ክርስቲያን ታሪክ ቤተ ክርስቲያን ከም ዝነግረና እንታይ ልማድ ነይርዎም መስለኩም? ፓሲንግ ዘ ፒስ ዝበሃል ሰላምሲ ምምህልላፍ። ስለዚ ከመይ ኣለኻ ኣይትብሎን ኢኻ። ከመይ ኣሎ ብዙሕ ነገራት ክህሉ ክእል እዩ ኣብ ቤቱ ኣብ ዙሪኡ ገለ፣ ግና ሰላም ክንዛረብ ኢና። ድማ ብናይ ትንሳኤ ግዜ እዩ ጎይታና የሱስ ክርስቶስ ነቶም ፈሪሆም ዝነበሩ ቤቶም ሸጊሮም ዝነበሩ ሰባትሲ ደቀ መዛሙርቲ መጺኡስ ሰላም ንኣኻትኩም ይኹን ኢልዎም። እግዚኣብሔር ይባረኽ። የሱስ ጎይታ እዩ። ስለዚ ሰለስተ ነገር ክንብል ኢና። ሓደ ሰላም ክንብሎ ኢና። ካልኣይ ድማ ናይቲ ናይ ሰላም ምንጭና ዝኾነ ኢየሱስ ክርስቶስ ተንሲኡ ኣሎ። ተንሲኡ ኣሎ። ደስ ዝብለኒ ቃል ኣሎ። ኣብ ግዜ ፋሲካ ካብ ዝንበቡ ቃላት ሓደሲ እቲ መልኣክ ዝተዛረቦ ነቲ ህያውሲ ኣብ ማእኸል ምዉታት እንታይ ያ እሱ ኣብ ማእኸል ምዉታት የለን፣ ህያው እዩ። ኢየሱስ ጎይታ እዩ። ካብኡ ድማ ህልፍ ድበለ ብዛዕባ ትንሳኤ ደስ ድብለኒ እንታይ ይመስለኩም? ጳውሎስ ንትንሳኤ ናይ የሱስ ክርስቶስ ብዘገርም መንገዲ ይገልጾ እሞ ናይ ኢየሱስ ጥራይ ትንሳኤ ግን ኣይኮነን። እንታይ እዩ ዝብሎ መስለኩም? እቲ ንክርስቶስ ኢየሱስ ካብ ምዉታን ዘተንስአ ናይ እግዚኣብሔር መንፈስ፣ እቲ ሕልፊ ዘለዎ መንፈስ ናትና ድማ ኮይኑ ኣሎ። ኢየሱስ ጎይታ እዩ። እምበኣር እዚ ዝተረድኦ እንተሎ ብጭብጨባ ብእልልታ ነዚ ጎይታ እዚ ሃሌሉያ! ኢየሱስ ህያው እዩ። ኢየሱስ ህያው እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። እቶም ሰባት ንሓዘን ኣይተኣከብናን። ነቲ ዝተንስአ ህያው ዝኾነ ጎይታ ክነብዕሎ ግና ተኣኪብና ኣለና። ውስኽ ብዝበለ ጭብጨባን እልልታን ነዚ ጎይታ እዚ ሃሌሉያ! ኢየሱስ ጎይታ እዩ። ክብሪ ንኣምላኽና ይኹን። ሕጂ እምበኣር ንሰለስተ ሰብ ዘን ዝበልኩኹም ኣይትረስኡ። ካልኣይ ትበልዎ፣ ሰላም ንኣኻ ይኹን በልዎ። ካልኣይ ድማ ኣምላኽካ ህያው እዩ በሉለይ። ኢየሱስ ጎይታ እዩ። ብድድ ኢልኩም እባ፣ ብድድ ኢልኩም። ሳልሳይ ድማ እዚ መንፈስ እዚ፣ እዚ ሕልፊ ዘለዎ መንፈስ፣ ንክርስቶስ ኢየሱስ ካብ ሙት ዘተንስአ መንፈስ ኣባኻ ኣሎ በልዎ። ብድድ ኢልኩም፣ ብድድ ኢልኩም፣ ብድድ ኢልኩም። በቲ ድሕሪት ዘለኹም ኣጆኹም፣ ኣጆኹም። ንሓደ ሰለስተ ሰብ እግዚኣብሔር ይባረኽ። ሕቑፍ ኣቢልኩም ሰላም ንኣኻ ይኹን በልዎ። ኢየሱስ ጎይታ እዩ። ኣሜን። ኣምላኽ ይባረኽ። ሰላም ንኣኻ ይኹን። ኣሜን። ኢየሱስ ጎይታ እዩ። እታ ኮታ ሰለስተ እያ። ገለ ሰብ ካብ ሰለስተ እውን ሓሊፉ እዩ ዝኸይድ። ገለ ድማ ከምዚ ናይ መርዶካይ ካብታ ዘለዎ ሲ መቸም ንኻልእ ነገር ከምኡ ይኹነልኩም። ኣብዚ ግን ሰላም ንምባል ንሓወኾም። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ሎም መዓልቲ ንመጀመርያ ግዜ ኣብ ማእኸልና ዝመፀ ሓዊ ሓፍቲ እንተሎ እግዚኣብሔር ይባረኽ። ሰላም ናይ ምባል ልማድ ኣሎና እሞ ሎም ንመጀመርያ ግዜ ዝመፀ እንተሎ። ሕራይ ሓወይ፣ ተንስእ እሞ ካብ ዘለኻዮ ክንሪኤካ መታን፣ እዚ ጉባኤ እውን ክንሪኤካ፣ ሽምካን ካበይ ከም ዝመጻኻ ንገረና። ስመይ ኢዮቤድ ተሾመ ይበሃል። ሕጂ እየ መፂአ ካብ ኣዲስ ኣበባ። ኢዮቤድ ካበይ? ካብ ኣዲስ ኣበባ ሕጂ። ካብ ኣዲስ ኣበባ። ኣምላኽ ባርካ ኢዮቤድ። እንቋዕ ደሓን መጻኻ። እዚ ቤት ኣቦኻ እዩ፣ ቤትካ እዩ። እግዚኣብሔር ይባረኽ። ናጽነት ይሰማዓካ። ካልእ ሰብ ይህሉ ዶ ኣብ ማእኸልና ከይንሓልፍ? ሕራይ የለን መስለኒ። እግዚኣብሔር ይመስገን። ፓስተር ኣስቻለው በዓልቲ ቤቱ ኣብዚ ኣለዉ። ፍሬ ህይወት፣ ፍሬ ህይወት እግዚኣብሔር ይመስገን። ኣብ ላንቻ ናይ ኣዲስ ኣበባ ቤተ ክርስቲያን ንነዊሕ ዓመታት ዘገልገለ ሓውና እዩ። እስኪ ኩላትና እንቋዕ ደሓን መጻእኩም ንበሎም። እግዚኣብሔር ይባረኽ። እንቋዕ ደሓን መጻእኩም፣ እንቋዕ ደሓን መጻእኩም። እግዚኣብሔር ይመስገን። ክብሪ ንኣምላኽና ይኹን። እግዚኣብሔር ይባረኽ። ኢየሱስ ጎይታ እዩ። ሕራይ እምበኣር፣ ኣብቲ ሰሙናዊ መደባትና ክሓልፍ እግዚኣብሔር ይባረኽ። ኩሉ ግዜ ሰሉስን ዓርብን ብዙም ዝካየድ ናይ ጸሎት ፕሮግራም ኣሎና። ሰሉስ 5:30 ይጅምር ክሳብ ሰዓት 6:30፣ ዓርቢ ድማ ካብ ሰዓት 5 ክሳብ ሰዓት 6። እታ ናይ ዓርቢ ንደቂ ኣንስትዮ እያ፣ እታ ናይ ሰሉስ ግን ንኹላትና እያ። ስለዚ ኩላትና ኣብኡ እንዳኣተና ንጸሊ። ከምኡውን ድማ ኩሉ ግዜ ረቡዕ ኣብዚ ብዛዕባ ነፍሳት፣ ብዛዕባ ምድሓን ዝጽልዩ፣ ብዛዕባ ወንጌል ዝጽልዩ፣ ከምኡውን ድማ ወፂኦም ወንጌል ዝሰብኩ የሕዋት ኣለዉ። ስለዚ እዚ ድማ ንኹላትና እዩ ዝምልከት እሞ ክንሓብር ንኽእል ኢና፣ ይግብኣና እውን እዩ። ኩሉ ግዜ ረቡዕ እንተዘይክኢልኩም ኣብታ ትኽእልዋ ረቡዕ እውን ብኣ እውን ክትሓብሩስ ትኽእሉ ኢኹም። ስለዚ ኩሉ ግዜ ረቡዕ ካብ ሰዓት 6 ኣብዚ ቦታ እዚ ብዛዕባ ወንጌል ናይ ጸሎትን ድማ ወፂኻ ወንጌል ናይ ምንጋርን ኣገልግሎት ኣሎ። ቅድሚ ናብ ዊኬንድ ድማ ምኻደይ ኣብ ዝተፈላለየ ገገሊኡ ኣብ ዊክደይስ ይውዕል፣ ገሊኡ ድማ ኣብ ዊኬንድ ንግሆ ምሸት ገለ ዘለዎ ድማ ናይ ኣባይቲ ኣገልግሎት ሆምሴል ድማ ኣሎ። ዘይተጠርነፍኩም ሰባት ክትጠርነፉ ኢንከሬጅ ንገብረኩም። በቲ ዘለኩም ጸጋ ከተገልግሉ፣ ብናይ ካልኦት የሕዋት ድማ ጸጋ ክትግልገሉ መታን ኩልኻትኩም ሲ ኣብኡ ክትርከቡ ኢንከሬጅ ንገብረኩም። ኣብ ዊኬንድ ድማ ዓርቢ ካብ ሰዓት 6:30 ዝማዕጾ ክፉት እዩ። ሰዓት 7 ግን እቲ መደብ ይጅምር። ካብ 13 ዓመት ንላዕሊ ዘለዉ ናይ እንግሊሽ ኣምልኾ ከምኡውን ድማ ቃል ኣምላኽ ሰርቪስ ኣሎ። ስለዚ ደቅና ሒዝናዮም ንምጻእ። ናይ ካልኦት እውን መናእሰያት እንተለዉ ካብ 13 ዓመት ንላዕሊ ብእንግሊሽ ሰርቪስ ክካፈሉ መታን ናብዚ ቦታ እዚ ክትዕድምዎም ኢንከሬጅ ንገብረኩም። ቀዳም ካብ ሰዓት 5 ክሳብ ሰዓት 8 ናይ ጸሎት ብዛዕባ ውልቅና፣ ማሕበርና፣ ብዛዕባ ሃገርና ንጽልየሉ፣ ከምኡውን ድማ ናይ ትምህርቲ ግዜ ኣሎ። ስለዚ we encourage you ንኹላትኩም ሲ ኣብዚ ክትመጹ። እዚ መተንባህታ ድንገር መቸም ከም ትፈልጥዎ ንኽንመጽእ መታን ሲ መዘኻኸሪ እዩ። ስለዚ ትፈልጥዎ እኳ ኢኹም፣ ግን ድማ ኩሉ ግዜ ክንገር ከሎ ሲ ኤክስፔክትድ ከም ዝኾነ ሲ ክትዘኻኸሩ መታን እዩ። ስለዚ ኩላትና ንምጻእ። ሰዓት 2:30 ድማ ቀደም ሰዓት 5 ሰንበት ዝነበረት ናይ መናእሰያት መደብ ድማ ኣሎ። ኩሉ ግዜ ቀዳም ሳብ ሰዓት 2:30 ድማ ናይ መናእሰያት ብትግርኛ ድግበር ኣገልግሎት ኣሎ። መናእሰያት ዝኾንኩም ድማ ኣብኡ ክትሳተፉ ይዕድምኹም ማለት እዩ። ከምኡ ድማ ሰንበት ከምዚ ትርእይዎ ናይ ንጎ ሓደ ሰርቪስ የሕሊፍና ኢና ሰዓት 9፣ ሕጂ ድማ 11:30 ማለት እዩ። እንተ ኽኢልና እዛ ካልኣይቲ መደብ ንሓደሽቲ ግድፍ ኣቢልና ናብታ ሰዓት 9 ክትመጹ ድማ ኢንከሬጅ ንገብረኩም። ስለዚ ክልቲኡ ሓደ ዓይነት እዩ። ሰዓት 9ን 11:30 ናይ ሰንበት መደብ ኣሎና። ፍሉይ ዝበለ መተንባህታታት ዘለኒ ናብኡ ክሓልፍ። ሎሚ ምሸት ከም ትፈልጥዎ ናይ ኣምልኾ ግዜ ኣሎና። ናይ ኣምልኾ ምሸት እዩ። ነቲ ዝተሓርደ ገንሸል ሓቢርና ልዕል ልዕል ነብለሉ ግዜ እዩ። ኣብቲ ናይ ሰንበት ንግሆ ግዜ ንኣምልኾ ይሓጽረና እዩ ትብሉና ኢኹም መብዛሕትኡ ግዜ። ስለዚ ሕጂ ግፍሕ ብዝበለ መንገዲ ነምልኸሉ እዩ። ስለዚ ኩላትና ሎም መዓልቲ ምሸት ኣብ ቤቱ ንረኸብ እሞ ነቲ ዝተሓርደ ገንሸል ልዕል ልዕል ነብሎ። እግዚኣብሔር ይባረኽ። ዝግብኦ ክብሪ ንሃቦ። ስለዚ ሰዓት 6 ኩላትና ንምጻእ። እግዚኣብሔር ይባረኽ። ከምኡውን ድማ ዝቕጽል ዘሎ ቀዳም ከም ትፈልጥዎ እዚ ኣብ ካላንደርና እውን ነይሩ። ነዊሕ ግዜ እውን ክንዛረብ ጸኒሕና ኢና። ሎም መዓልቲ ግን ናይ መወዳእታ ናይ ምዝገባ ግዜ እዩ። ዝመጽእ ዘሎ ቀዳም ትሬኒንግ ኣሎና። ንኹላትኩም ኣብ ኣገልግሎት ደለኹም ከም ማንዳቶሪ ውሰድዎ። ከምኡውን ድማ ከተገልግሉ ትደልዩ ሰባት፣ ሓደሽቲ ዝኾንኩም ናብ ኣገልግሎት ደይኣተኹም ግን ናብኡ ክትኣትዉ ትደልዩ ሰባት ኩልኻትኩም እዚ ደይንተርፈሉ መዓልቲ እዩ። ዘገልግለና ድማ ፓስተር በድሉ ይርጋ እዩ። እሱ ሜን ስፒከርና እዩ እምበር እሱ ጥራይ ኣይኮነን። ንደቅና እውን ካብ 13 ዓመት ንላዕሊ ንዘለው ብእንግሊሽ ዘገልግልዎም ኣገልገልቲ እውን ኣለው። ኣብ ገለ ግዜያት ድማ ብሓደ ምሳና ክኾኑ እዮም። ስለዚ ደቅና ካብ 13 ዓመት ንላዕሊ ዘለውን ሒዝናዮም ክንመጽእ ንኽእል ኢና። ግና ነመዝግቦም ሎም መዓልቲ ናይ መወዳእታ እዩ። እንቶይ ናይ ንጎብሎም ነይረ። መብዛሕትኡ ግዜ ኣብ ማእኸል ህዝብና ከምዚ ቲዮሪ ንፈቱ ኢና። ማለት ብፕራክቲስ ንዘይገበረ ሲ ስቕ ኢልና ኢና እቲ ቲዮሪ ሲ፣ ብምንታይ ፈሊጥካ ተይልኩምኒ? ገለ ሕጂ ብዛዕባ ቤተ ክርስቲያን ከምዚኣ ክትከውን ደለዋ ገለ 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 ንዝበለስ ኣብ ፌስቡክኩም ገለ ይሪኦ ተጠቂዩ። ግን ንሱ እኮ ብዛዕባ ቤተ ክርስቲያን ድገበሮ ነገር የብሉ፣ ዋላ ሓንቲ ነገር የብሉ። እቲ ቲዮሪ ሲ ስለተዛረበ ጥራይ ሲ ትጥቅዎ በቃ በል ትብልዎ። ሕጂ እዚ ሰብ እዚ ኣገልጋሊ ክንእድሞ ከለና ብዕላማ እዩ። ኣብ ዳላስ ቴክሳስ ትርከብ ናይ ኢትዮጵያ ወንጌላውያን ቤተ ክርስቲያን፣ ቤተ ክርስቲያን መራሒ እዩ። እታ ቸርች ብምንታይ ክትፈልጥዋ ትኽእሉ ኢኹም? ዳንኤል ኣምደ ሚካኤል ኣምልኾ ድገብረላ ኣብኡ ናታ ኣገልጋሊ እዩ ዳንኤል። እታ ቸርች እቲኣ እያ። ስለዚ እዛ ቸርች እዚኣ ኣብ ኖርዝ ኣሜሪካ ካብ ዘለዉ ናይ ሓበሻ ቸርችታት ሲ ሞዴል እትኸውን ቤተ ክርስቲያን እያ። ብጣዕሚ ብዙሕ ጽቡቕ ነገራት ዘለዎም ዝተዘርግሑ ሰባት እዮም። ሰለስተ ኣርባዕተ ብራንች ኣለዎ። ኣብቲ ናይ ኢንግሊሽ ሰርቪሶም ኣብዩ ኣብዩ ሲ መልቲካልቸራል ሰርቪስ ክህቡ ክኢሎም እዮም ኣብቲ ከተማ። 17 ዝኾኑ ፉል ታይመርስ ኣለዎም። ኣገልገልቲ ፓስተራት፣ ኣብ ኣድሚኒስትሬሽን፣ ኣብ ገለ ደገልግሉ። ስለዚ ካብቲ ዝተሞከረ ሰብ ዝኸዶ ሰብ ኮፍ ኢልካ ክትመሃር ከለኻ ገለ ነገር ትወስድ እጂ ምናልባት ከም ዘለዎ ኮፒ ፔስት ኣይንገብሮን ኢና፣ ግን እቲ ኮንቴክስት ናባና ኣምፂና ድሰርሕ ነገር ድሰርሐ ሰብ እዩ ክትሰምዖ ዘለካ። ስለዚ ኩልኻትኩም ሲ ኢንከሬጅ ይገብረኩም ንመጻኢ ንፊውቸር ናይ ቤተ ክርስቲያንና ሲ ወሳኒ መዓልቲ እዩ። ስለዚ ኩልኻትኩም ሲ ንኡ፣ ሓቢርና ድማ ክንመሃር ኢና። እግዚኣብሔር ይመስገን። ኢየሱስ ጎይታ እዩ። ሕጂ ሓንቲ ነገር ጥራይ ኢና ንጠልብ፣ ምዝገባ። ምኽንያቱ ምግቢ፣ ባስ፣ ዘድሊ ዘበለ ኩሉ ሲ ክንገብር መታን። መብዛሕትኡ ግዜ ካብዚኣ ንውፃእ ወርሒ ሙሉ እናተነግረ ንጸንህ እሞ ዓርቢ ምሸት ገዛኢ መሊኣ ኣላ ድያ ከመይ ኣላ ገለ ንብል። ሽኡ ተወዲኡ ኣሎ ማለት ሲ ጽባሕ ሲ ክንድዚ ነምበር ሒዝና ክንመጽእ ኢና ኢልና ሲ ክንህቦም ኢና። ንሳቶም ድማ በቲ ነምበር እቲኦም ዝዳለው። ስለዚ ኣይትረስኡ። ሊንክ ተሰዲድኩም ኣሎ፣ ተኪእልኩም ኣብኡ፣ ተዘይኮነ ድማ ኣብዚኣ ቅድሚ ምውፃእኹም ስሎሚ ሽምኩምን ብባስ ትደልዩ ተኮይንኩም ገለ ሓቢርኩም ከይተመዝገብኩም ሲ ከይትወፁ። ነቲ ኣብ ጥቓኹም ዘሎ ሰብ እስኪ ተመዝጊብካ ዲኻ በሉለይ እስኪ። ተመዝጊብካ ዲኻ? ተዘይተመዝጊቡ ተመዝገብ በልዎ። ገሊኡ ድማ ይምዝገብን እሞ ዳሕራይ ኣነ እኮ ኣለኹ ኢለ ትሑዝ ትሑዝ የለን፣ ኣነ እውን ተመዝጊበ። ኩሉ ሰብ እዩ ዝምዝገብ። ስለዚ ኩላትና ንመዝገብ። ሎም መዓልቲ ናይ መወዳእታ እያ፣ ኣይትሕለፍኩም። እቲኣ ሽምኩም ሃቡ። ደቅና እውን ካብ 13 ንላዕሊ ዘለዉ ንኣታቶም ዝኸውን ቦታ እውን ኣሎ፣ ኣገልገልቲ እውን ኣለዉ። ስለዚ ኣመዝግብዎም፣ ሒዝኩሞም ምፁ። እግዚኣብሔር ይባረኽ። ክብሪ ንኣምላኽና ይኹን። ካልእ ሓንቲ መጽሓፍ ኣላ ኣብዚ፣ ጥዕይቲ ቤተ ክርስቲያን ምህናጽ እትብል ንእስ ዝበለት መጽሓፍ ብኣገልጋሊ ኣሕፈሮም ኣኪላስ እተጻሕፈት እያ። እዛ መጽሓፍ ዋጋ 15 ቅርሺ እዩ። ነገር ግን ሽያጥ ናይዛ መጽሓፍ እዚኣ ነቶም ኣብ ዝተፈላለየ ማዓስከራት ወንጌል ንዘበስሩ ዘለዉ ኣገልገልቲ መታን ክውዕል፣ ንኣገልግሎት ወፍሪ ወንጌል እተወፈየት እያ። ስለዚ 15 ቅርሺ ዋጋ ጥራይ ደይኮነስ ካብኡ ንላዕሊ ብዝኸኣልኩሞ መጠንሲ እናሃብኩም ነቲ ኣገልግሎት ደግፉ፣ ብምንባብ ድማ ትህነጹ ማለት እዩ። ስለዚ በታ ድሕሪት ኣላትኩም ከምኣ ግበሩ ኢኹም። እግዚኣብሔር ይመስገን። ሕጂ ንቤት ኣምላኽ ሒዝናዮ ዝመጻና መባእና እሽርና ኩሉ ክንህዝ ኢና እሞ እግዚኣብሔር ይባረኽ። ፖስታታት ትደልዩ ፖስታ ኣለኩም፣ ከምኡውን ድማ ብዴቢት ብክሬዲት ክትቡ ትደልዩ ከዝሩልኩምን እዮም። ዳሕራይ እውን ድማ ኣብቲ ድሕሪት ኣለኩም። ሕጂ ግና ርእስና ኣድንን ኣቢልና ምስ ሓውና ግርማ፣ እዚ ከምፀለና ግርማ። ኢየሱስ ጎይታ እዩ። ኣብ ሰማየ ሰማያት ኣብ ዘይቀረብ ብርሃናት ብሱራፌላትን ኪሩቤላትን ተኸቢብካ ትነብር ኣምላኽና፣ ብወድኻ ብኢየሱስ ክርስቶስ ስም ነመስግነካ ኣለና። እግዚኣብሔር ኣምላኽ፣ ንስኻ ኣቦ ጎይታናን መድሓኒናን ኢየሱስ ክርስቶስ፣ ኣቦ ምሕረት፣ ኣምላኽ ኩሉ ምጽንናዕ ኢኻ እሞ፣ ክብሪ ነቲ ዓቢ ስምካ ይኹን። ኣምልኾ፣ ዝማሬ፣ ቅዳሴ፣ ውዳሴ ኩሉ ተጠቕሊሉ ንዓኻ ይኹን። ኣምላኽና ንስኻ ፈቃር ኣምላኽ ኢኻ፣ ብርቱዕ ኣምላኽ፣ ሓያል ኣምላኽ ኢኻ እሞ፣ ክብሪ ነቲ ዓቢ ስምካ ይኹን። ኩሉ እትርኢ፣ ኩሉ እትሰምዕ ኣምላኽ፣ ርኢኻን ሰሚዕኻን ትም ዘይትብል፣ ክንኩሕኩሓካ ትኸፍተልና፣ ክንጽሊ ከነእዊ ትሰምዓና፣ ንድሕነትና ደበኽ ክትብለልና ኣምላኽ ንስኻ ኢኻ እሞ፣ ክብሪ ነቲ ዓቢ ስምካ ይኹን። ሕጂ ኸኣ ከምቲ ኩሉ ግዜ ንገብሮ ዘለና ንቤትካ ዝኸውን መግቢ ሒዝና መጺና ኣለና። ባሪኽካን ቀዲስካን ንመዓላ መንግስትኻ ስለ ተውዕሎ ኸኣ ነመስግነካ። ኩሉ ክብሪ ንወድኻ ኢየሱስ ክርስቶስ ይኹን። ጸጋ ኣምላኽን ጸጋ ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ምስ ኩልና ይኹን። ብስም ኣቦን ወድን መንፈስ ቅዱስን ሓደ ኣምላኽ ኣሜን። ከይደክም ከይሕለል። እግዚኣብሔር ይመስገን። ናብ ቃል እግዚኣብሔር ክንሓልፍ ኢና። ሎሚ መዓልቲ ቃል እግዚኣብሔር ሒዙልና ዝመጽእ ወንጌላዊ ሳምሶን እዩ። ትማሊ እውን፣ ትማሊ ምሸት ጽቡቕ ግዜ ነይሩና። እቶም ዝነበርኩም ኣዚና ተባሪኽና ኢና። እግዚኣብሔር ይመስገን። ብዙሕ ነገር ተማሂርና። እግዚኣብሔር ይባረኽ። ሎሚ እውን ድማ ወሲኹ ቃል እግዚኣብሔር ሒዙልና ክመጽእ እዩ ዝባርያ ኣምላኽ። ንወንጌላዊ ሳምሶን ነዊሕ ዓመታት እየ ዝፈልጦ። ኣንቶይ እሱ ብቁጽሪ ጸብጺብወን 21 ዓመታት ይፈልጦ። መዓስ ደኣ 21 ዓመታት ደኣ ክንደይ ዕድሜኹም ነይሩ ተይልኩም፣ ናይ ወንጌላዊ እንዲ ኢና፣ ኣነ 8 እየ ነይረ። ነዊሕ ዓመታት ንጎይታ ዘገልገለ፣ ብፍሉይ ድማ ብፍላይ ወንጌል ኣብ ምዝርጋሕ ኣብ ማእኸል ህዝብና ሲ ኣምላኽ ዝተጠቀመሉ ናይ እግዚኣብሔር ሰብ እዩ። ብዙሓት መጽሓፍቲ እውን ጽሒፉ ኣሎ። ብዙሕ ጸዓት እዩ ኣብኡ ዘሎ። ናይ ኣብ ለንደን እትርከብ ቤተኤል ቤተ ክርስቲያን ኣገልጋሊ እዩ። ነዊሕ ዓመታት ድማ በብመንገድኹም ሲ ፈሊጥኩሞ ኢኹም ኢለ እኣምን። ኣብ ብዙሕ ቦታታት እንዳመጸ ኣገልጊሉና እዩ። ስለዚ ሎም መዓልቲ ንሱ እዩ ዘገልግለና። ከምቲ ቆርኔሌዎስ ዝበሎ፣ "ብምምጻእኻ ወንጌላዊ ጽቡቕ ገበርካ፣ እቲ ኣምላኽ ዝኣዘዘካ ድማ ተዛረበና።" ኩላትና ካብ ዘለናዮ ሓፍ ኢልና ንቅበሎ ኢና፣ ንፈትወካ ኢና ወንጌላዊ፣ ነኽብረካ፣ ነኽባረካ። ክብረት ይሃበለይ፣ ክብረት ይሃበለይ። ኣቦና ንሽምካ ነዕብዮ። እግዚኣብሔር ኣምላኽና ልዕሊ ኩሉ ደስ ዝብለና ሽምና ኣብ መዝገብ ህይወት ስለ ዝተጻሕፈ ጥራሕ እዩ። እስኻ ናይ ዘለኣለም ኣምላኽ ኢኻ። ብዘለኣለማዊ ፍቕርኻ ድማ ኣኪብካና። ሕጂ ድማ ንዘለኣለማውያን ቃላትካ ገለጸልና። ብሽም ኢየሱስ ክርስቶስ ናትካ ምህላው እዩ ለውጢ ዝገብር፣ ናትካ ምዝራብ እዩ ንዓና ህይወት ዝኾነና እሞ፣ እግዚኣብሔር ብደም ኢየሱስ ክርስቶስ ንልምነካ፣ ሰማያትካ ክትከፍት፣ ናብ ህይወትና ድማ ቃላት ክትዝርግሕ፣ ኣዒንትና ክኽፈታ፣ ልዕሊ ኩሉ ነቲ ብሩኽ ጎይታናን መድሓኒና የሱስ ክርስቶስ ክንሪኦ ሎማዓንቲ ከምኡ ይኹነልና። ብሽም ኢየሱስ ኣሜን። ጎይታ ይባርኽኩም ብሩኻት። ኣስመራ ሙሉእ ወንጌል ዘለኹ ኮይኑ ይስምዓኒ ንዓይ። ናይ ንግሆ ሽፍት፣ ካልኣይ ሽፍት ከመይ ደስ ይብል። ኣባል ክኸውን ሰለሙን ድዩ ዋና ጸሓፊ? ቴዲ ዲኻ? ፓስተር ሙሴ ግን ኣይፈቕደለይን ስለ ዝኾነ ጥራሕ እዩ። ክሳዕ ሎሚ ለሚነ ለሚነ ኣይተፈቕደለይን። ስለዚ ኣትሊስት ናይ ክብሪ ኣባል ግበሩኒ ኣብዚ ቸርች። እንታይ እስኹም ኢኹም መጀመርያ ትንጠቑ መስለኒ፣ ከምዚ ዝሪኦ ዘለኹ። ኣምላኽ ይመስገን። እግዚኣብሔር የመስግኖ። እግዚኣብሔር ዕድል ስለ ዝሃበኒ ኣብ መንጎኹም ምስናይ ኩሉ ጉድለታተይ እግዚኣብሔር ግና ኣገልጋሊኡ ስለ ዝገበረና ዓቢ ዕድል እዩ። ኣብ መንጎኹም ድማ ክርከብ እግዚኣብሔር ጸጋ ስለ ዘብዝሐና ኣምላኽ ኣዝየ የመስግኖ። ኩልኹም ሽማግለታት ክብረት ይሃብኩም። ማዕጾ ዝኸፈትኩምለይ ኣዝዩ ኣዝዩ ደስ ዝብል መዓልቲ እዩ። እምበኣር ዓንተወይ ክልተ ሰባት ሓቲተ ሕቶ መሊሶም፣ ግን ከይሃብክዎም ቀሺሸዮም ከይዶም መሳኪን ይኸሱኒ ህሉ እዮም ኣብ ገዝኦም ከይዶም። ከሲሶምኒ ብምሕረት ምሒሮምኒ። ብዝኾነ ሕጂ ግን ደሓን ክሽልም እየ። ኣላትኒ ኣብቲ ድሕሪት እየን ሰለስተ ጥራሕ እየን ተሪፈን፣ ብጣዕሚ ዘሕዝን እዩ። ንዳዊት ትፈልጥዎ ዶ ትብል መጽሓፍ እያ ማለት እዩ። ሕንቅል ሕንቅሊተይ ይፈቱ እየ እሞ ሕንቅል ሕንቅሊተይ ክሓተኩም፣ መጽሓፍ ቅዱስኩም ትፍትሹ ወይ ልብኹም ከዓ ትፍትሹ ማለት እዩ። ሕንቅል ሕንቅሊተይ። ንጉስ እየ ግና ዘይኮንኩ ቀጢን፣ ስጋይ ረዚን ከም ሓጺን። እቲ ዓኼላይ ኣዳህሊሉኒ፣ ኣዘንጊዑ ቀሪቡኒ፣ ሰላም ክብልሲ ክቕበል ውርሲ ስለ ዘይነበረኒ ርእሲ። ሽዑ ተቐቲለ፣ ተሓቢለ፣ ተዳሂለ፣ ወይ ኣነ መን እየ? ሕጂ ንኹሉ እዩ ዝፍቀድ፣ ዋላ ንፓስተራት። እዋ፣ ክደግማ? እዚኣ መጽሓፍ ኣብዛ ዓዲ ክነሕትማ ኢና ሓሲብና ዘለና ስለ ዝተወደአት፣ ትገዝእዋ ዲኹም እሞ? ድሕሪ ኣሕቲምናያ። እስከ ትገዝእዋ ኢድኩም ሓፍ ኣብሉ። ኣርባዕተ፣ ዋ፣ ኣነ ዶ ወዲ ተስፋይ? ኢድካ ሓፍ ኣብል እምበር ኣብቲ ዘለኻ። ኣንተ፣ እስከ ኢድኩም ግሪ። 400ን ገለን ሕቶ ኣለዋ። ስለዚ ትገዝእዋ ዲኹም? ስማዕ ፓስተር፣ ክንገዝኣ ኢና ኢሎም ኣሎ። ትገዝእዋ ዲኹም? ድሓር ካብ ብዙሕ እየ ዝእውደኩም ኣነ። ገሌኹም ጅቡቲ፣ ገሌኹም ሱዳን፣ ገሌኹም ኣልቃሂራ፣ ገሌኹም ጁባ፣ ይእውደኩም እየ። ይእውደኩም እየ። ኣትሊስት ናይ ትኬት ክትከፍሉ ነይርኩም፣ ግን ደሓን ምሕረት ተገይሩልኩም እዩ ሕጂ። ክንደግማ፣ ንጉስ እየ ግና ዘይኮንኩ ቀጢን፣ ስጋይ ረዚን ከም ሓጺን። እቲ ዓኼላይ ኣዳህሊሉኒ፣ ኣዘንጊዑ ቀሪቡኒ፣ ሰላም ክብልሲ ክቕበል ውርሲ ዘይነበረኒ ርእሲ። ሽዑ ተቐቲለ፣ ተሓቢለ፣ ተዳህሊለ፣ ወይ ኣነ፣ ኣነ መን እየ? ኖ፣ ኖ፣ መጀመርያ ንድሕሪት እዩ ዝወሃብ። ኦኬ፣ እስኻ። እዋ፣ ቀታላይ እዩ ኤሁድ። ፓስተር በረኸት ከ እንታይ ኢና ንገብሮ? ነዛ ናተይ ቢዝነስ ከበላሽወለይ ፈሊጠ ኣለኹ። ኣቤት? 50? መን እዩ? እወ፣ ዔግሎን። ጎይታ ባረካ። እስከ ጣቕዕሉ። ዔግሎን ዝበሃል ከራሽ ሰብኣይ እዩ። እግዚኣብሔር ይባረኽካ። እሞ ክሽልመካ ዶ? እታ እንግሊዛዊ ምዃነይ መቸም ኣይተረፈትን። ኣላሁ ይባረክ። ስለዚ እዚኣ መጽሓፍ እያ፣ ኣነ መን እየ እንድያ ትብል። ንምንታይ እየ ጽሒፈያ ተልኩም? ካብ ሕሜት ተናግፈካ መጽሓፍ እያ። መጀመርታ። ካልኣይ ከኣ ዘይፈለጥካዮ ነገር ክትሓስብ ተግብረካ። ሳልሳይ ከኣ ንሰባት ርኢኻዮም ሕልፍ ዝበልካዮም ሰባት ተመሊስካ ብኻልእ ገጽ ክትሪኦም ከኣ ተግብረካ መጽሓፍ፣ ተሕስበካ መጽሓፍ እያ። ሕጂ ዕላላትና ብዙሕ ግዜ ብጽቡቕ እዩ ዝጅምር፣ ግን ምሽ ቅዱስ ሕሜት ምሽ ዝበሃል ኣሎ ዶ? ኣብዛ ዓዲ መቸም መንገፍገፍ ዘይብሉ መልኣኽ ጥራሕ እዩ ተኣኪቡ ዘሎ፣ ግን ከምኡ ዝበሃል ሕማም ኣሎ ፍለጡ። ካብኡ ኸዓ ተናግፈካ እያ እዚኣ። ስለዚ ጽብቕቲ እያ። እግዚኣብሔር ይባርኽኩም፣ ገዚእና ንጠቐመላ። እምበኣር ግዜ ከይወስደልኩም ቅዱሳን ኣሕዋተይ፣ እግዚኣብሔር ይባርኽኩም። ግብሪ ሃዋርያት ምዕራፍ 2 ከነውፅእ ብዓቢ ትሕትና እሓተኩም። ምዕራፍ 2 ግብሪ ሃዋርያት ሓኪም ሉቃስ ከም ዝጸሓፎ ክንርኢ ኢና። ንሕና ፕሮቴስታንት ስለ ዝኾንና፣ ዝለዓለ ስልጣን ከኣ መጽሓፍ ቅዱስ ስለ ዝኾነ፣ ነቲ ክብሪ ኩላትና ክንትንስእ ኢና። ግን ሕጊ ኣይኮነን፣ ኣጆኹም፣ ተደኺምኩም ናጻ። ካልኣይ ምዕራፍ መጽሓፍ ግብሪ ሃዋርያት ምስ ትንሳኤ እተሓሓዘ መልእኽቲ እዩ። ዘውፀአ ኣሜን ይበል። ግርም። ኣብ መበል 50 መዓልቲ ድማ ኩላቶም ሓቢሮም፣ ሳልሳይ ምዕራፍ ይቕሬታ ግበሩለይ፣ ካልኣይ ምዕራፍ ዘንብብ ዘለኹ ይቕሬታ ግበሩለይ። ጴጥሮስን ዮሃንስን ብ9ይቲ ሰዓት ብግዜ ጸሎት ናብ ቤት መቕደስ ብሓንሳእ ደየቡ። ካብ ከርሲ ኣዲኡ ሒዙ ኣእጋሩ ዝሞተ ሰብኣይ ካብቶም ናብ ቤት መቕደስ ዝኣትዉ ምጽዋት ምእንቲ ክልምን ጸይሮም ኣብ ጸጽባሕ ኣብታ ጽብቕቲ እትበሃል ደገ ቤት መቕደስ የቐምጥዎ ነበሩ። ንሱ ኸኣ ጴጥሮስን ዮሃንስን ናብ ቤት መቕደስ ክኣትዉ ከም ዝደለዩ ምስ ረኣዮም ኪምጽውትሉ ለመኖም። ጴጥሮስ ምስ ዮሃንስ ኮይኑ ጠመቶ እሞ ናባና ጠምት በሎ። ንሱ ኸኣ ካባታቶም ገለ ዝረክብ መሲልዎ ተኲሩ ጠመቶም። ጴጥሮስ ከኣ ወርቅን ብሩርን የብለይን፣ እቲ ዘሎኒ ግና እህበካ። ብስም የሱስ ክርስቶስ ናዝሬታዊ ተንስእ እሞ ኪድ በሎ። ብየማነይቲ ኢዱ ሒዙ ኸኣ ኣተንስኦ። ብኡ ብኡ እውን ኣእጋሩን ዓካር ዓካሪቱን ጸንዐ። ስር ኢሉ ኸኣ ደው በለ፣ ተዛወረ እውን። እናተዛወረን እናተሰራሰረን ንኣምላኽ እናኣመስገነን ከኣ ምሳታቶም ናብ ቤት መቕደስ ኣተወ። ኩሎም እቶም ህዝቢ ድማ ንሱ ኪኸይድን ንኣምላኽ ከመስግንን ከሎ ረኣይዎ። እቲ ኣብታ ጽብቕቲ ደገ ቤት መቕደስ ተቐሚጡ ምጽዋት ዝልምን ዝነበረ ምዃኑ ኣለልዮምዎ፣ በቲ ኣብኡ ዝኾነ ነገር ብስምባድን ብምግራምን መልኡ። ኮፍ በሉ። ክብረት ይሃበለይ። ኣብዛ ዓንተወይ ፓስተር እኳ ኣፋሊጥዎም እዩ። ክልተ መኳንንቲ ኣለውና። ሓንቲ ፕሪንሰስ ከምኡ ድማ ፕሪንስ ኣብ ኤርትራ ንብሎም ኣለዉ። ፓስተር ኣስቻሎ ከምኡ ፍረ ህይወት ኣብ ኣዲስ ኣበባ ንህዝቢ ኣምላኽ ዘገልግሉ ዓበይቲ ናይ እግዚኣብሔር ሰባት እዮም። ልቦም ገፊሕ፣ ብሓቂ ንህዝቢ ኣምላኽ ድማ ዘዕረፉ እዮም ኣብ ኤርትራ፣ ኣብ ኣዲስ ኣበባ ማለት እዩ። ስደተኛ ህዝቢ እሳ ኣደ ንሱ ኣቦ ኮይኑ ዘዕረፉ ናይ እግዚኣብሔር ሰባት እዮም። ቅድሚኦም ኮንካ ምስባኽ ከም ዓሚ ድፍረት ኮይኑ ይስምዓኒ። ንምንታይ እዚኦም ብዓይነይ ኣትሊስት ሃዋርያት ናይ ክርስቶስ ስለ ዝኾኑ ማለት እዩ። እስከ ንኣምላኽ ስሊኦም ነመስግን። ኣምላኽ ይባረኽ። እግዚኣብሔር ይባርኽኩም። ናብ መልእኽተይ እምበኣር ክሓልፍ። ሓንቲ ሓብትና ትጠንስ እሞ መዓልቲ ሕርሳ ይኣክል። ሕጂ ምስ ኣኸለ፣ ምስ ወለደት ነታ ህፃን፣ ብዙሕ ፃዕሪ እውን ኣይነበራን፣ ነታ ህፃን ኣብ ኢዳ ይሕቑፍዋ። ኣይዳ ኣብ ምስ ሓቆፈታ፣ እተን ሚድዋይቭስ እንኳዕ ኣምላኽ እኳ ይብለኒ ወሪድወን፣ እንኳዕ ተናገፍኪ እዩ ገለ መለ ኩሉ ዘረባ ኮይኑ ኮንግራቹሌሽንስ ኢሎማ ማለት እዩ። እሳ እውን ተሓጒሳ ሓጒሳ እንታ ቆልዓ ምስ ሃብኣ፣ ኩሉ ኣካላታ ምስ ደራረዘቶ ኣብ ኣእጋራ ከባቢ ጸገም ከም ዘሎ ተረዲዋ። ድሓር እውን ኣጸቢቓ ተኲራ ምስ ረኣየታ ኣዒንታ እውን ከምቲ ዝግብኦ ከም ዘይኮነ ክተስተውዕል ጀሚራ። ብኣድራጋ ተሓጒሳ፣ ብኣድራጋ ድማ ጉህያ ማለት እዩ። እታ ቆልዓ ዶን ሲንድሮም ዝበሃል ነይርዋ ማለት እዩ። ሕጂ ናብ ጎይታ ከይዳ እያ። ገለ እዋናት ኣብ ህይወትና በቲ ሓደ ወገን ንሕጎስ፣ ደስ ይብለና፣ ግን ኣብ ዓለም ከዓ ምልኣት ስለ ዘየለ ከዓ ንጉሂ። ገሊኹም ምናልባሽ እውን መብዛሕትኹም እንተ ደኣ ዓዲ ካናዳ ከይደ ጥራሕ ኣብቲ ኤርፖርት ብጻሕ እምበር በቃ ካናዳ ማለት በቃ ሽግረይ ተናጊፈ፣ በቃ ካብ ስእነትን ካብ ጥሜትን ተናጊፈ፣ ክዳውንተይ ቀያይረ ልክዕ ከምቶም ጸዓዱ ክኸውን እየ ዶስ ኣይበልኩምን ኢኹም? ኣነ ጥራሕ እየ ማለት እዩ። ግን ካናዳ እውን ሓንቲ ክፍል ናይ ዓለም ስለ ዝኾነት ናይ ገዛእ ርእሳ ጸገም ኣለዋ። ናይቲ ሽግር ሽም እዩ ዝቕየር እምበር ጸገም ጸገም እዩ። እዚኣ ኣደ እዚ ቆልዓ እዚ ምስ ጠነሰት ተሓጒሳ ኣላ። ምስ ወለደት ድማ ኣዝያ ተሓጒሳ ኣላ። ብህይወታ ምሕራሳ እውን ካልእ ሓጎሳ እዩ። ከምዛ ዝበልኩም ሓብትና ኣብ ላንደን ዘላ ግን የእዳዋ ነእጋሩ ምስ ረምሰሰት ግን ኣብ ልባ ሓደ ዝሑል ነገር ፈሲስዋ ኣሎ። ምናልባሽ መሓዙታ ዕልልታ ገይረን ኣለዋ። ጎረባቢታ ኣዝየን ተሓጒሰን፣ ሰብኣያ እውን ኣዝዩ ተሓጒሱ። ንምንታይ? ወዲ ስለ ዝተወልደሉ፣ ሽሙ ዝጾረሉ ማለት እዩ። ሰብ ነፍሲ ወከፍና ምልክታት ኣሎ ኣብ ህይወት ዝወሃበና። ነቲ ምልክታት ርኢና ድማ ከምዚ ክኸውን እየ፣ ከምዚ ከዓ ክፍጠር እዩ፣ እዚ ከዓ ክኸውን እየ ኢልና እተነብናዮ ትንቢታት ኣሎ። ንኣብነት ኣቦና ያዕቆብ ነቲ ክዳን ወዱ ምስ ኣምፅሉ ኢዱ ምስ ሓዞ፣ እቲ ሽታ ናይ ወዱ ሽታ እዩ። እቲ ሕብሪ እውን ንሳ እያ ባዕሉ እዩ ገዚእዋ። ምንም ጥርጥር የብሉን። ዘረባ ናቶም ከ ኣሎ፣ እዚ ናይ ወድኻ እንተኾነ ረኣዮ ምስ በልዎ፣ ብምሉኡ እቲ ነገርን ዮሴፍ ከዓ የለን ኣብቲ ከባቢ። ስለዚ ብምሉኡ እቲ ነገር እንታይ ኢልዎ? ወድኻ ሞይቱ እዩ ዝብል ድምፅታት ኣብ እዝኑ ኣቃጭልዎ። የምስል እዩ ከዓ። እቶም ደቁ ዘይጥዑያት ጥራሕ ዘይኮኑስ ብጣዕሚ እንታይ እሞ ሽሙ ንእሰኒ፣ ክሓዝን ከሎስ ንሶም ከዓ ኮፍ ኢሎም ምስኡ ሓዝኑ። ዘገርሙ ቤት እዮም እቶም ገዛእቲ እዮም። ዝኾነ ገለ እዋናት ነገራት ሓቂ እኳ ተኾነ ኣብ ህይወትኩም ትርእይዎ፣ ተረምስስዎ፣ ትሰምዕዎ፣ ግን ልዕሊኡ ከዓ ካልእ ሓቂ ከም ዘሎ ኣይትረስዑ። ክርስቶስ ሞይቱ ክቕበር ከሎ እውን ሪኦሞ እዮም። ዮሃንስ ሪእዎ፣ ማርያም ኣዲኡ ሪኣቶ፣ እቲ ሓንቲ ማርያም እውን ሪኣቶ፣ ተቐቢሩን ማሕተም ተገቢሩሉን እዩ። ማሕተም ምስ ተገብረሉ ኣብ ልቦም ድማ ካልእ ማሕተም ተሓቲሙ ኣሎ። እሱ ድማ ቀቢጾም ማለት እዩ። እቲ ኣገዳሲ ሕቶ ሰማይ እንታይ ይብል ኣሎ እዩ። ኣምላኽሲ ብዛዕባ እዚ ነገር እዚ እንታይ ኮን ይብል ኣሎ ኢልካ ክትሰምዕ ዓቢ መንፈሳውነት ይጠልብ። ኣንጻር እቲ ትሰምዖ፣ ኣንጻር እቲ ትርእዮ፣ ኣንጻር እቲ ኣብ ልብኻ ዝስምዓካ፣ ኣብዛ ጸላም መጽሓፍ ውሽጢ ድማ ካልእ ዝብል ቃል ስለ ዘሎ ንዕኡ ክተስተውዕለሉ ኣዚኻ ኢኻ ትጽገም። ደርፊ እቶም ጨካናት ይደምቕ፣ ደርፊ እቶም ሓያላት ይደምቕ። ዲያብሎስን ናቱ ጭፍራን ድማ ዝጭድርዎ ምጭዳራት ኣብ ህይወትካ ስለ ዘሎ፣ ብሓጺሩ ንስኻ እውን ኣብቲ ናቶም ሳዕስዒት ኣቲኻ ትስዕስዕ ኢኻ ማለት እዩ። ተወዲኡ ትብል። ንድምፂ ኣምላኽ ንኽትሰምዖ ትሽገር ኢኻ። እንሽገረሉ ምኽንያት ኣብ ደገና ዘሎ ጫውጫው ይበዝሕ፣ ይደምቕ፣ ሕብሩ ይደምቕ፣ ታሪኽ ይምስክር፣ ዶክተር ይምስክር፣ ጠበቓ ይምስክር፣ ሽማግለ ይምስክር፣ ዓለም ኩሉ ይምስክር፣ ተስፋኻ ከም ዝተጸንቀቐ፣ ናይ መወዳእታኻ ከም ዝበጽሐ፣ ዋላ ሓንቲ ከም ዘይብልካ፣ ትስፉውነትካ ኣብ መቓብር ከም ዝኣተወ ገለ እዋናት ይንገረካ። ሽዑ ተማዕዱ እሞ፣ ምስ ኣማዕደኻ ዝረኣየካ ብርሃናት የልቦን። ዝረኣየካ ምልኣታት የልቦን። እዚኣ ኣዲኡ ነዚ ሰብኣይ እዚ ምስ ረኣየቶ፣ ምስ ኣስተውዓለትን፣ ወደይ ኩዕሶ ኣይክጻወትን እዩ። ወደይ ሰሪሑ እውን ኣይክኣቱን እዩ። ልዕሊ ኩሉ ጸርፊ ናይ ጎረባብቲ መሊኡ እዩ። እንተ ደኣ ቡን ሰትዩ ነይሮም ኣይሁዳውያን፣ ሽዑ መስተይ ቡን መዕለሊ ኮይና ኣላ ማለት እዩ። ሰይቲ እከለ እኮ ወሊዳ፣ እወ ወሊዳ። ግን ዘገርመኪ እዩ ኸዓ ብላሽ። እቲ ወዳሲ ሓንካስ ኢሎም፣ ብሽም የሱስ ዝገበረቶ ሓጢኣት ከሎ ኣለዎ። ኣምላኽ እኮ እዩ ርኢኺ፣ ገለስ በዲሎም ኣለዉ። ርጉም ቆልዓ። ሰባት ብጣዕሚ እዮም ዝዛረቡ። ካብ ኣዕሩኽ እዮብ ጀሚርካ ማለት እዩ። ዋላ ሓደ ከዓ ኣብ እስራኤል ምናልባሽ ናይዚ ቆልዓ እዚ ኣእጋሩ ምልማስ ማለት ኣምላኽ ሓደ እዋንሲ ብምኽንያት ናይዚ ምሕንካስ እዝን ምፍዋሱንሲ 5,000 ሰብ ናብ ጎይታ ክመፁ እዮም ኢሉ ዝንበ የለን። ንቡር ኣይኮነን። እግዚኣብሔር ኣዒንትኻ እንድሕር ዘይከፊትዎ፣ ምስ በዓኒ ዘካርያስ ኮንካ ከመይ ኢሉ ክኸውን ይኽእል ኢኻ? ምናልባሽ ምስ ሳራ ኮንካ እውን ትስሕቕ ትኾን። ናተይ ነገር እኮ ደሓን ናይ ሙንሽሙ ደኣ እምበር ናተይ ሲልካ ስሒቕካ ፍሽኽ ኢልካ ከድካ ትኾን። ወይ ድማ እዚ ሰብኣይ ሓፂር ሰብኣይ እንታይ እዩ ዝብል ዘሎ? ናተይ ተቐቢሩ ማሕተም ተገይሩሉስ ተወዲኡስ፣ እዚ ተወዲኡ ኢልካዮ። ኣይተወደአን። ክሳዕ ኣምላኽ ተወዲኡ ዘይበለ። ናይ ኣምላኽ ቃል እዩ ኣገዳሲ። ሰማይ እንታይ ይእውጅ ኣሎ እዩ ትሕቶ። እግዚኣብሔር ምኽሩስ እንታይ እዩ ኢኻ ትብል እምበር፣ ንኹነታትካ ብምርኣይ መጽሓፍ ኣይትጽሓፍ። ንኹነታትካ ብምርኣይ ልቕሶ ኣይተልቅስ። ንኹነታትካ ብምርኣይ ናተይ ነገር ተወዲኡስ ኣይትበል። መጻኢኻ ብሩህ፣ ጸሓይካ ብርቕቲ፣ እስኻ ብሩኽ፣ ማህፀንክ ብሩኽ፣ ጉልበትካ ብሩኽ፣ ደቅኻ ብሩኻት፣ እስኻ ብሩኽ፣ ኣእምሮኻ ብሩኽ፣ ዘረባኻ ብሩኽ፣ ከምኡ ኢኻ ብሩኽ። ቅድሚ ኣምላኽ ኣድልዎ ዝበሃል የልቦን። ብመስቀሉ ዝተዓደግካ ስለ ዝኾንካ መጻኢኻ ትስፉን ሓያልን ብሩህን እዩ። መጀመርታኻ እኳ ንእሽተይ እንተኾነ መጻኢኻ ግን ኣዝዩ ዕዙዝ እዩ። ንምንታይ? እቲ ዕዙዝ ጎይታኻ ንገዛእ ቅልጽሙ ኣሚኑ ዝዓደገካን ብደሙ ድማ ዘጥረየካን ኣብ የማን ኣቡ ድማ ዘቐመጠካን ኣምላኽ ስለ ዝተዛረበ፣ እቲ ኣልፋ ስለ ዝተዛረበ፣ ኦሜጋ ክሳዕ ዝዛረብ ከምኡ እዩ ክኸውን። ፕሬዝ ጋድ። ሓንካስ ስለ ዝኾነ ለማናይ ኢሎም ወዲኦም እዮም። ንሕና ግን ከምኡ ይኮን። ኣሜን። ካልኣይ ሰብኣይ እዚ ተጸዋራይ እዩ። ጸጽ ይጸርዎ፣ ኩሉ ግዜ ይስከምዎ። ሞባይል ተደኣ ነይረን ኣብ ዘበን እዚ ምሸት ይድውል ማለት እዩ። እከለ ተኸስተ ኸውን ሽሙ ዓርኩ ተኸስተ በል እስኻ ኢኻ ጽባሕ ትስከመኒ ይብሎ። እሱ ኸዓ እዚ ተካል ሓንካስ ሰብኣይ ሕጂ ኸዓ ክንስከሞ እዩ። እንታይ ይበሃል እዚ? እንታይ ይበሃል እዚ? ወይ ገሬ ናብ ገሬ፣ ገሬ እስኻ ኢኻ መን ሽሙ ኣቢኒ እስኻ ኢኻ ትስከመኒ ምሸት ምሸት። ሰብ ኩሉ ኸዓ ኣፉ እናመጠጠ እዩ ዝርኢ። ወይ ክፉእ ክፉእ ትርኢት ሰብኣይ እዚ እንታይ ይበሃል እስኪ? እንታይ ይበሃል? ዝርእዮ ኩሉ ይድንግጸሉ፣ ዝርእዮ ኩሉ ይምክሓሉ፣ ዝርእዮ ኩሉ ይተኽበሉ። ዋላ ሓደ ምስኡ ዘዕልል የለን። ምኽሪ እውን ዝመክር እውን የለን። ብሓሳቦም ብኣምላኽ ዝተረስዐ፣ ተፈጥሮ እውን ዝበደሎ ስለ ዝኾነ ተባሂሉ ካብቶም ጓሓፍ ዓለም እዩ ማለት እዩ። ሰባት ንናይ ገዛእ ርእሶም ሚዛን ይህቡና እዮም። ንዮሴፍ ምስ ረኣይዎ እቶም ኣሕዋቱ፣ ይሁዳ እውን ኢሉ፣ "ንሽጦ" ኢሉ፣ በቃ ንሽጦ፣ ንሽጦ። እንታይ ደሞ ከዓ ክንረብሕ ኢና፣ ቢዝነስ ንግበር ኢሉ። ይሁዳውያን ከዓ ሰብ ቢዝነስ እዮም፣ ትፈልጥዎም ኢኹም፣ ምሻጥ ፈትዉ። እቲ መኽሱ እውን ከምኡ እዩ ገይሩ፣ ብ30 ቅርሺ ናቱ እኮ 10 ወሲኹላ። እሞ ክንደይ ንሽጦ ተባሃሉስ ዋጋ ዕዳጋ ከማን ኣይገበሩን። ብ20። ሕጂ ሓደ መፅሓፍ ክፍትሽ ከለኹ ብ20 ሲቃል ብሩር ወይ ዶላር ንበሎ ድሓን ማለት እቲ ዝተሓተን ጋሩ ዝለመሰን ዋጋ ዘይብሉ ባርያን ዝሽየጠሉ ዋጋ ኢሎምኹ። ወይ ጉድ! እንታይ እዮም ዝብልዎ ዘለዉ? ዮሴፍ፣ እስኻ ዋጋኻ 20 ዶላር እየን። እዛ ዓለም ትበካ ዋጋ ኣሎ፣ ኣምላኽ ዝበካ ዋጋ ኸ ኣሎ። ምስሉ ስለ ዝጾርካ ንዓኻ ዝበካ ዋጋ ኣሎ። ዓለም እንተትሽየጥ እኳ ክንዳኻ ኣይተምጽን። ብኽቡር ደም ኢየሱስ ክርስቶስ ዝተዓደግካ ኢኻ። ብደሙ ዝተበጀወካ ስለ ዝኾነ ኣብ ክንዳኻ ኣህዛብ ይሕልፍ፣ ኣብ ክንዳኻ ኸዓ ህዝብታት ይሕልፍ። ዋጋ ኣለካ። ይድንግጽሉ። ስሪኡ ቀዳዲ፣ ክዳኑ እውን ከም ገለ እዩ። ዕባራ እዩ ኸዓ። በሊዑ እውን ጸጊቡ ይፈልጥን እዩ። ኣድራሽኡ ኸዓ ፍሉጥ እዩ። እግዚኣብሔር ክንጽወር ዘይኮነስ ክንጸውር እዩ ዝደልየና። ክርስትያን ምስ ኮንካ ተጸዋራይ ዝነበርካስ ጸዋራይ ኢኻ ትኸውን። ካልኦት ዘይስክምዎ ሓይሊ ንስኻ ተሰኪምካዮ ትኸይድ። ነፍሲ ወከፍኩም ትማሊ እውን ነግሮም ነይረ። ሓደ ነቢ ሓውና መጺኡ እሞ ክንበ ከሎ ኣብቲ ቸርችና፣ እሳት ዝኾነ ነቢ እንታይ ኢሉ፣ "እዚ ቸርች ያላችሁ ሶስት ሴቶች በጣም በትልቅ ችግር ያላችሁ" ኢሉ። ስሓቕ መሊኡ። ምናልባሽ ኣብ ናይ ኢትዮጵያውያን ቸርች ሓቂ ክኸውን ይኽእል ኢለ ኣነ። ኣብ ናይ ኤርትራውያን ግን 300 ሰብ ተሎ 3000 ሽግር እዩ ዘሎ። ኣነ ክመኽረካ ኢለ። እዛ ኩላ ህዝቢ በዚ ሊብያ ትጸውር፣ በዚ ሱዳን ትጸውር፣ በዚ ጅቡቲ ትጸውር፣ በዚ ገለ ጸውር። እንታይ ዘይጸውር ህዝብና? በዚ ቆልዑ ጸውር፣ በዚ ናይ ካናዳ ቋንቋ ጸውር። ክንደይ ነገር እዩ ዘሎ። ጸዋራይ ኢኻ ትኸውን። እናተሰከሙ ድማ ይወስድዎ። ሳላ ክርስቶስ የሱስ ብሩኻት ኣሕዋተይ፣ ንሕና ሳላ እቲ ኣብ መስቀል ዝገበሮ ዓቢ ግብሪ፣ እቲ ናይ ትንሳኤ መንፈስ ኣባና ኣትዩ ስለ ዘሎ፣ እቲ ሓይሊ መንፈሱ ኩሉ እዋን ልዕሊ ኩሉን ኣብ ልዕሊ ኩሉን ክንከውን ዘግበረና ሓይሊ እዩ። ኣዒንቲ ልብኹም በሪሁ፣ ተስፋ ጽውዑ እንታይ ምዃኑ፣ ሃብቲ ርስቲ ክብሩ ኣብ ቅዱሳን እንታይ ምዃኑ ክትፈልጥዎ እጽልየልኩም ኣለኹ። ኣምላኽ ንክርስቶስ ካብ ሙታት ኣተንሲኡ ኣብታ ትመጽእኑ እምበር ኣብዛ ዓለም እዚኣ ጥራይ ዘይኮነ፣ ኣብ ልዕሊ ኩሉ ሽመትን ስልጣንን ሓይልን ዝስመ ዘበለ ስምን ምስ ረኣሶ፣ ነቲ ሕልፊ ዘለዎ ዓቢ ሓይሊ ኣባና ንኣምን ዘሎና ከም ስልጣን ሓይሉ ኣብ ክርስቶስ ዝገበሮ ግብሪ ንስኻትኩም ክትምከርዎ እጽልየልኩም ኣለኹ። ኣሜን። ናይ ትንሳኤ ሓይሊ ናብ ውሽጥና ምስ ኣተወ እምበኣር፣ እዚ ናይ ትንሳኤ ሓይሊ ንሞት ዝቐትል ጥራሕ ዘይኮነስ፣ ንሽግራት ተጻዊሩ ኣብ ልዕሊኡ ድማ ዝንየት ሓይሊ እግዚኣብሔር ኣብ ቅዱሳን ኣንቢሩ ኣሎ። ክብሪ ንየሱስ ይኹን። ሳልሳይ፣ ሰብኣይ እዚ ቦትኡ ሓንቲ ቦታ እያ። ኣድራሽኡ ፍሉጥ፣ ምንም ዘይትጠራጠረሉ እዩ። ከም ሓወልቲ ኣብ ሓንቲ ቦታ እዩ ኮፍ ዝብል። ክርስትና ብመሰረቱ ሙቭመንት እዩ፣ ምንቅስቃስ እዩ። ክርስትና ብመሰረቱ ካብዝን ናብትን እትንቀሳቐሰሉ ዓለም እዩ። ክርስትና ማለት ንኹሉ እናረምሰስካን እናረገጽካን እትጓዓዘሉ መንገዲ እዩ። ክርስትና ማለት ኣብ ሓደ ቦታ ክትረግእ ኣየግብረካን እዩ ይብል ጳውሎስ። ከምዚ እዩ ክብል ተዛሪቡ ኣሎ። ካብ ክብሪ ናብ ክብሪ ኢሉና ኣሎ። ካብ ሓደ ምልኣተ ህልውና ናይ ክርስቶስ ናብቲ ዝበለጸ ንሰጋገር ኣለና ኢሉ። ክርስትና ማለት ምስግጋር፣ ነቲ ናይ ድሕረይ ዘሎ እናረሳዕኩ ናብቲ ዓስቢ ዓወት፣ ናብቲ ምልኣት ህልውና ናይ ኣምላኽ ናብኡ ገጸይ እመጣጠር ኣለኹ ኢሉ። ክርስትና ማለት እትጎየሉን እትንቀሳቐሰሉን ዓውዲ እዩ። ስቴሽነሪ፣ ኣብ ሓደ ቦታ ፍሉጥ እዩ ሰብ። መንፈስ ቅዱስ እቲ ዝዓበየ በደል ክንብድሎ ንኽእል ንሕና ኣብታ ዘለናያ ጠጠው ምባል፣ ዘይምጽማእ፣ ዘይምድላይ፣ ዘይምምናይ፣ ሃረር ዘይምባል፣ ዘይምህንጣይ ኣብ መንግስቲ ኣምላኽ ብጣዕሚ ሓደገኛ ነገር እዩ። ድስካለ ይበሃል። ንድስክል ኣይግብኣናን እዩ። ናይ ትማሊ ኣብ ዓዲ ከለና፣ ኣብ ሱዳን ዝነበርኩም ወይ ጅቡቲ ዝነበርኩም ወይ ሰሃራ ዝነበርኩም ተመክሮ ንእምነት ይድግፈካ እምበር፣ ሎሚ ሓድሽ ነገር ኣብ ህይወትካ ክትሙከር ኣለካ። ኩሉ እዋን፣ ኣብ ኩሉ ኣጋጣሚ ከም ዘይበጻሕካዮ ክትእመን ይግብኣካ። ኩሉ እዋን ንክርስቶስ ሕጂ እውን ክፈልጦ እደሊ ኣለኹ ክትብል ይግብኣካ። ኢሉ ንዕኡን ሓይሊ ትንሳኤኡን ሕብረት መከራኡን ክፈልጥ እደሊ ኣለኹ፣ እጽዕት ኣለኹ ኢሉ። ከሕፍረና እንዲ ተፈጢሩ ጳውሎስ መቸም ንዓና ከሕፍር ተፈጢሩ እኮ። ኣብ ሱዳን ሓደ መዓልቲ ራሲነዮም ኣነ ኸዓ መቸም ካብ ጳውሎስ ከማን እንበልጽ ከማን ኮይንና ኣለና፣ ለንቅነ ከማን በሊጽና ኣለና ኢሎም። ኣነ ኣለኹ ኸዓ፣ ኣነ ኣለኹ ኸዓ ኢሉ። ወይ እግዚኣብሔር ምሕረት ግበረልካ። ወይ ጉድ። ጳውሎስ እየ። ሓቂ ኣራሲነ ይመስለና ኣነ። ሰባት ኣየራስኑኻ ብራደር። ክፈልጥ እደሊ ኣለኹ። ኣጸቢቐ ናብቲ ውሽጢ ክኣቱ ደሊ ኣለኹ። ሙሴ እንታይ እዩ ድላይካ ተባሂሉ። እስራኤል እንታይ እዩ ድላይኩም ምስ ተባህሉ፣ ቀዳማይ ነገር ኢሎም፣ ማና ከይትጎድል፣ ንግሆ ንግሆ ማና ከይትጎድል። ካልኣይ ከ፣ ንሰትዮ ማይ ከዓ ከይተጉድሉልና። ካልእ ኸ፣ በቃ ውሑሳት ግበሩና። እሞ ነቲ ባሕሪ ኤርትራ ዝኸፈለ፣ ኖ፣ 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 እሱ ሙሴ ባዕሉ ጽሮ፣ ንሕና ኣይገድሽና። እሱ ግና ገጽካ ክርኢ ይደሊ ኣለኹ። ተንቀሳቐስ። መንፈሳውነትን ጸዓትን ወስኽ። ኣይትዕገብ። ድለ፣ ጹም፣ ጸሊ፣ ገጽ እግዚኣብሔር ድለ፣ መጽሓፍ ቅዱስ ፈትሽ፣ ንኣምላኽ ድለዮ፣ ድለዮ ኣጸቢቕካ ካብ መጠን ንላዕሊ። ሓደ ተዛራባይ ሰብኣይ ከምዚ ኢሉ፣ ኣብ መንጎኻን ኣብ መንጎ ምንቕቓሕካን ከልኪሉካ ዘሎ ኮቦርታኻ እዩ ኢሉ። ኣይርዳእኩም እንዲ ኮይኑ ዋላ ብምንታይ ኢለ ክዛረብ ኣምሓርኛ? ኢልና ኣለና በሉ። ተንቀሳቐስ ኢሉ። ድለዮ። መግደላዊት እንታይ ትደሊ ኣለኺ? እስኻ እንታይ ትደሊ ኣለኻ? ወደይ ክፍወሰለይ። እስኻ ኸ? ጓለይ ክትንስኣለይ። እስኻ ኸ? ጠሚና። እስኻ ኸ? ኣጋንንቲ የሳቕዩኒ ኣሎ። ሒደት ሰባት ከም እኒ መግደላዊት ግን ንዓኻ ኢና። ንዓኻ ኢና ንደሊ። ዕሽነት እዩ ደድሕሪ ነገር፣ ደድሕሪ በረኸት ምኻድ። ለባም ሰብ ደድሕሪ መን እዩ ዝኸይድ? ደድሕሪ ክርስቶስ። ጽባቄኻ ክሪኦ ደሊ ኣለኹ። የዒንተይ ክኽፈታ ደሊ ኣለኹ። ምልኣትካ ክፈልጦ ደሊ ኣለኹ። ሓይሊ ትንሳኤ ኣብ ህይወተይ ክምኮሮ ደሊ ኣለኹ። ክብርኻ እደሊ ኣለኹ ክትብል ይግባእ። ራብዓይ ሰብኣይ እዚ ሓንቲ እያ ቋንቁ። መቸም ለማናይ ትፈልጡ ኢኹም፣ ብዙሕ ኣይኮነን ዝዛረብ። ቀደም ድዕ ለማኖ ኣለዉ ድዮም የለውን ኣብ ኣስመራ ይፈልጥኒ፣ ግን ቀደም ክመፁ ከለዉ ለማኖ ንፈልጦም ኢና። ዓይነት ለማናይ ዝጥቀሙ ቃላት ኣሎ፣ እቲ ሓደ ከዓ ብድምፆም ንፈልጦም ኢና ማለት እዩ። ግን ቋንቋኦም ውሱን እዩ፣ ብጣዕሚ ውሱን እዩ፣ ውሱን እዩ። ኣብቲ መንፈሳዊ ዓለም ምስ ኣተኻ ዋላ ቋንቋኻ ክመሓየሽ ዝግብኦ። ንኣብነት ናተይ ጸሎት ሓደ መልኣኽ ሓደ መዓልቲ ርእዩኒ። መልኣኽቲ ኢልኩም ኢኹም ተነቕሑ፣ ስለዚ ኢኹም ዝብሉ ዘለኹም። ሓደ መልኣኽሲ ነጊሩኒ ኢለ እዮም ኣብ ኣዲስ ኣበባ ሓደ ቦታ፣ ኣብ ቸርችኹም ኣይኮነን። ሓደ መልኣኽ ኣርእዩኒ ተበልኩም ኩሎም እዝኖም እንታይ ኢለካ ኢሉ። በሉ ሕጂ ከዓ ከምኡ ክንብል እንታይ ደኣ እሞ። እቲ ጸሎትካስ ኢሉኒ ኩሉ ግዜስ ክስታይ ይበዝሖ ኮይኑ፣ እንታይ ደኣ በዝሖ ኸ ኢለ ኣነ። ኦ እግዚኣብሔር ባርኸኒ፣ ሕጂ ድማ ሓልወኒ፣ ደቀይ ድማ ባርኮም፣ ሰበይተይ ከዓ ባርካ፣ ማኪናና ከዓ ከምዘይትስበር ግበራ። I don't know እንታይ ክምፅል ይፈልጥ። ገና ቋንቋ ኣይተላመድናን ዘለና። ቋንቋና ናይ ቆልዓ ቋንቋ እዩ። ሃበኒ ጥራሕ እዩ ኩሉ ግዜ፣ ግበረለይ። ኣነ ዝገርመኒ ካናዳ መፂኹም ከዓ ትልምኑ እንተለኹም ሲ እንታይ ኢኹም ክትኮኑ ማለት ሲ። ሕጂ ከዓ ብዛዕባ ምጥሓስ እምበር ስበኽ ኢላትና ሓንቲ ኣብ ካናዳ ድዩ ገለ። ስምዒ እንዶ፣ ካብ ሱዳን ኣጥሒስናኩም ሕጂ ከዓ ናበይ ኢኹም ክትጥሕሱ? ኖርዝ ፖል ዋላ ናበይ ጥሒስኩም ዝመፂኹም? ስብከተይ ክተጥፍኡለ ኢኹም መቸም። እቲ ቋንቋ ሲ ክመሓየሽ ይግባእ እዩ። ሓንቲ መዓልቲ ጥራሕ ጳውሎስ ኢሉ መቐውሕ ይዘክሩ ኢሉ። ሓንቲ እንታይ ይብል? ብዛዕባኦም ይጽሊ። በቃ ዝጽልዮ ጸሎት ከ ፋንታስቲክ ጥራሕ ዘይኮነስ፣ እቲ ዝለዓለ መግለጺ፣ እቲ ዝለዓለ ልዑል ዝኾነ ዘረባታት ብዛዕባኦም ይጽሊ። ንምንታይ? ገዛእ ርእሱ ረሲዑ። እታ መንግስትና ከዓ ፓራዶክሲካል መንግስቲ እያ። እዛ ናትና መንግስቲ ፓራዶክስ እያ። በቃ እንድሕር ደኣ ቅድሚት ተሰሪዕኻ ድሕሪት ትኸውን። ገርም መንግስቲ እኳ እዩ። እንድሕር ደኣ ብህይወት ክነብር ኢልካ ትመውት። እንድሕር ደኣ ሞትካ ከዓ ህያው ትኸውን። ኣነ ናተይ መጽሓፍ ቅዱስ እዩ፣ ናትኩም እውን ከምኡ እዩ። ከምኡ እዩ። እንተ ደኣ ሰብ ብዛዕባ ርእሱ ዝሓስብ ኮይኑ ይመውት፣ ድሕሪ ኩሉ ኸውን። እንተ ደኣ ሰብ ብዛዕባ ገዛእ ርእሱ ረሲዑ ብዛዕባ ካልኦት ነቢሩ ከዓ ብህይወት ይነብርን ቀዳማይ ይኸውንን። ራብዓይ ሰብኣይ ዝጸገሙ ኩሉ ግዜ ጠመተኡ የእጋር ሰብ ጥራሕ እዩ ዝርኢ። ዓቕሚ የብሉን ከምዚ ኢሉ ገጽ ሰብ ክርኢ። ኩሉ ግዜ ሳንደል እዩ ዝርኢ፣ ናይ ሰባት ሳእኒ እዩ ዝርኢ። ዓቕሚ የለን ገጽ ሰብ ክርኢ። መቸም ደሮና ዓይኑን ገጹን መቸም ተደፊኑ እዩ ምስክና። ብኾኽታ መሊኡ እዩ እቲ ከባቢ። ሎሚ ሓንቲ ጓል ተዛራቢት እንድያ፣ እንታይ ኢላትኒ? ወንጌላዊ ኩሉ ሰብ እኳ እዩ ዝርኢ፣ ከምኡ እባ ኣይትበል ኢላትኒ። ከመይ ማለት? እንታይ ከም ዝርኢ እምበር ኩሉ ሰብሲ ይርኢ ኢላትኒ። ዝግፍለጠኪ ሓቃ ዘይርኢ እኮ የለን ኣብ መንጎና። ኩሉ ሰብ ይርኢ እዩ። እንታይ ከም ዝርኢ እዩ እቲ ሕቶ እምበር ኩሉ ሰብ እዩ ዝርኢ። ዘኬዎስ ገንዘብ ምቑጻር ብዙሕ ይርኢ እዩ። እቲ ሰብ ክረኽቦ ዝግባእ ክብርታት ብምሉእ ርእይዎ እዩ። በቃ ኣብ ህይወቱ ዝዓበየ ቪላ ኣብቲ ዓዲ ናቱ እያ። ኩሉ ርእዩ ርእዩ ርእዩ፣ ክብርታት ርእዩ፣ ግን ኣይዓገበን። እንታይ ኢሎሞ ገሊኦም ነገር ከምፅሉ፣ ሓደ የሱስ ዝበሃል ሰብኣይ ኣሎ። እሱ ኸዓ ራባይ እዩ። እሱ እንድሕር ደኣ ርኢኻዮ ካልእ ሰብ ክትልወጥ ኢኻ ኢሎም። ክናገፍ ይኽእል እየ? እወ። እሞ ክሪኦ ኣለኒ ኢሉ። ብያሪኮ መፂኡ። ሽዑ የሱስ በቃ ብርቱዕ ሃረርታ ስለ ዝነበሮ እንዳጎየ ኣብ ሳግላ ሓኺሩ። ንዕኡ ምትንካፍ ኣይኮነን ደልዩ። ንሱ ገጽ እዚ ሰብኣይ እዚ እንድሕር ደኣ ርእየ ክልወጥ እየ ኢሉ። ኣብ ሳጉላ ሓኺሩ ሕጂ ገጽ የሱስ ክርኢ ይክእልን እዩ፣ ርእሱ ጥራሕ እዩ ዝርእዮ እንተ ደኣ ከምዚ ኢልካ ማለት እዩ። ተጸጊሙ በቃ ሸጊራቶ። ሓጺር ስለ ዝኾነ ኣሸጊሮም እዮም ከምዚ ከይብል። እንታይ ደኣ ሓይሽ ኢሉ። የሱስ ግና ይብለኩም ጠጠው በለ፣ ኣንቃዕሪሩ ድማ ዘኬዎስ ገጽ የሱስ ርእዩ። ጰኒኤል ደይኮነን ሽምኩም፣ ጰኒኤል ደይኮነን ሽምኩም። ገጽ እግዚኣብሔር ንዓኻ ካብ ርኤኹስ ኣብ ምድሪ ዝደልዮ የብለይን። I am satisfied። ስምዖን ኢሉ፣ ሕጂ ንዓኻ ነዚ ካብ ርኤኹሲ ንባርያኻ ተፋንዎ ኢሉ። እንታይ ማለት እዩ? እቲ ዝለዓለ ራእይ ኣብ ምድሪ ነቲ ዕዙዝ ጎይታና ምርኣይ እዩ። ኣምላኽ ይመስገን። እግሪ ሰብ ዘይኮነ፣ ሙቭመንት ናይ ሰብ ዘይኮነ፣ ዝለዓለ ሕቶ ናይ ነፍሲ ወከፍ ኣብዚ ገዛ እዚ ዘሎ ንኣምላኽ ክትርእዮ እዩ። ኣዒንቲ ልብኹም በሪሁ ተስፋ ጽውዑ እንታይ ምዃኑ፣ ሃብቲ ዝኽብሩ ኣብ ቅዱሳን እንታይ ከም ዝኾነ ክትፈልጡ እጽሊ ኣለኹ ኢሉ። እስከ ደድሕረይ በሉ፣ እግዚኣብሔር ኣዒንተይ ክፈቶ፣ ነቲ ንስኻ እትርእዮ መታን ክርኢ። ኣሜን። በቃ ሰብ ይዓግብ ንክርስቶስ ምስ ረኸበ፣ ጰኒኤል ትኾነሉ። ሓምሻይ ሰብኣይ እዚ ሽግሩ ናይ ገንዘብ ሽግር ኢሉ ወዲእዎ እዩ። ሓደ መልኣኽ ሕጂ ኸኣ ኣርእየኒ። ካልኦት ዓሌታት ኣብ ምድሪ ክውለዱ ከለዉ እንዳበኸዩ እዮም ዝውለዱ። ኤርትራዊ ግን ወጻኢ እናበለ እዩ ዝውለድ። I'm quite sure ኣብ ኤርትራ ሕጂ ሸያብ ሰብኣይ ተሓቲትኩሞ ንእሽተይ እንታይ እዩ ትብልዎ? ወጻኢ ዝወደይ። ወጻኢ። ወጻኢ ምኻድና ጽቡቕ እዩ መቸም፣ ሽግር የለን። ወጻኢ ግን ሽግር ኣይፈትሕን እዩ። ሽግር ይቕይር ደኣ እምበር። ሓቀይ ዶ? ሳናቲም ብምርካቡ፣ እዚአን ሳናቲም እንድሕር ደኣ ረኺቡ፣ ዓጊቡ እዩ ገዝኡ ዝኸይድ። ኣይተዓሹ። እንጌራ የብልዖም እሞ ጎይታና፣ እንጌራ ምስ በልዑሲ ምንም ዘይዝክሩ። ብሕልፊ ፊሽ በርገር ምስ በልዑሲ ምንም በቃ መንግስቲ ሰማያት ዝኣተዉ ኮይኑ ዝስምዖም ነይሮም ገሊኦም። ኣያሱ። ዕሽነት እኮ እዩ። ሳናቲም ብዝቆለበ ቁፅሪ ኩሉ ግዋን ክንደይ ረኺብሎም እየ፣ ንድራር ዕለተይ እንኳዕ ረኸብኩ እናበለ እዩ ገዝኡ ዝኸይድ። ኣምላኽ ፓናዶል እናሃበ ቃንዛና ኣይፍውሶን እዩ። እንታይ ደለኹ? ሕማቕ ዶክተራት ምሽ ኣለዉ። ሕማቕ ዶክተር እንታይ ዝገብር? ንካንሰር ዝሓዞ ፓናዶል፣ ሕማም ረስኒ ዝሓዞ ፓናዶል፣ ንኹሉ ፓናዶል ዝህቦ። ኣምላኽ ተመሊስና ደጊምና ከምዘይንምለስ ገይሩ እዩ ዝፍውስ። ጽባሕ ኣድራሽኡ ከም ዝቕይር ኣግቢሮም እዮም ሰባት። ጽባሕ ኣብ ቦትኡ ከም ዘይርከብ ዘግብር ኢየሱስ። የህመም ማስታገሻ አይደለም፣ መሰረታዊ ውሽጣዊ፣ ካብዚ ውሽጥኻ ለውጢ። መለኮታዊ ለውጥን ኣተሓሳስባን ቋንቋን ገይሩ ሓፍ የብለካ። ብድሕሪኡ ንስኻ እቲ ፋንዳሜንታል ኮስችን ወይ ድማ ሕቶ ስለ ዝተፈትሓልካ ማዕረ ቅዱሳን ገይሩ ከመላልሰካ እዩ እግዚኣብሔር ዝደሊ። ጽባሕ ከዓ ተመሊስካ ክትልምን ኣይኮነን። ኣብ ሓደ ህያው ዝኾነ ሃዋህው የእትወካ። ኣብ ከድካዮ ዘይትፈልጥ ቦታ ይወስደካ። ኣብቲ ኣብ ህይወትካ ሓሲብካዮ ዘይትፈልጥ መንፈሳዊ ተመክሮ ይህበካ እሞ ልብኻ ኣንታ የሱስ ከማኻስ የለን ትብል። ፕሬዝ ጋድ። ሰብ ኣሎ ድዩ ብዝገዛ ዋላ በይነ ይጭድር ዘለኹ እንዳይ ምዃን ሰሚዐ ኣለኹ። ክልቲኦም ፓስተራት ዝሓለፈ ሰሙን መፂኦም ወንጌላዊ ሳምሶን ክመፅእ እዩ፣ ሓደ ሰብ ኣሜን ከይብል፣ ሓደ ሰብ ሃሌሉያ ከይብል ክንሪኦ ኢና ኢሎምኹም ድዮም ከምኡ ኮይኖም? ኣይበልኹ። ሓቂ ተዛረቡ። ኣሜን በሉ እምበር ጴንጤ እኳ ኢና። ኣሜን በል፣ ሃሌሉያ በል፣ ክብሪ በል። ሱቕ ኣይትበል። እስከ ክንሪኦ ኢና ከይትብል። ሳናቲም ይቆፅር፣ ሳናቲም ይቆፅር። ኣምላኽ ከዓ ካልእ ክብሪ ክትቆፅር እዩ ዝደልየካ። ካልእ ቅድሚ ሕጂ ርኢኻዮ ዘይትፈልጥ ክብርታት ናይ እግዚኣብሔር ኣብ ህይወትካ ክትቆፅር ይደልየካ። ኣብ ሓደ ፍሉይ መንፈሳዊ ዓለም የእትወካ እሞ እንተቆፀርካዮ እንተቆፀርካዮስ ካብ ሑፃ ባሕሪ ይበዝሕ። ሻድሻይ፣ የእዳዉ ኩሉ ግዜ ተዘርጊሐን ምስ መንጠላ እየን፣ ምስ ወሰዳ እየን። ይቕበል ጥራሕ፣ ይቕበል፣ ይቕበል፣ ይቕበል። መቸም ኣነ ነጊረ ኣለኹ፣ ፓስተራት ሽማግለታት እውን ተዛሪበ ኣለኹ። ንመንግስቲ ካናዳ ደብዳቤ ጽሒፍኩም የቐንየልና፣ ኣብ 80ታት ቀሊብኩምና ስርናይ እናለኣኽኩም ኢልኩም ደብዳቤ ጽሓፍሎም ፕሊስ በጃኻትኩም። ነቲ መንግስቲ ድዩ ነቲ whoever is፣ ንምንታይ ቀሊቦምና እዮም ካናዳ? ኣምላኽ ባረኮም ዶ? ውለይ ኣይተቐለብኩም እንዲኹም? ዋነስ በሊዐ እየ ስርናይ። ሕጂ ዶ ንሕና እኳ ስርናይ ጀካ ጣፍ ኣብ ገዛና ትብል ትኸውን፣ ንሕናስ በሊዕና ኢና። ካቶሊክ ኣብሊዖምና፣ ካናዳ ቀሊቦምና፣ ከኒሻ ኮቦርታ ሂቦምና፣ ኣብዚ በፂሕና ኣለና። ሙሉእ ወንጌል ጥራሕ ዘይትህብ ነይራ ኣስቼ። ኩሎም ግን ይቕልቡና ነይራ። ኣምላኽ ባርኮም። ወይ ጉድ! ኣምላኽ ባርኮ ሰብኣይ እዚ። እምበኣር ክርስትና እንታይ እዩ ዝገብር? ሃያብ እዩ ዝገብረካ። ክርስትና ብመሰረቱ ሃያብ ኢኻ ትኸውን። ኢድካ ክትዓፅፍ ኣይትኽእልን ኢኻ። ልግሲ ተፈጥሮኻ እዩ ዝኸውን። ናይ ግድን እዩ። በቃቕን ክርስትያንን ክትከውን ኣይትኽእልን ኢኻ። ወይ ኣይተረዳእካን ኣሎ። ባዕሉ እቲ ናይ መስቀል ስራሕ ኣይተረዳእካን ዘሎ። ኩሉ ግዜ ሃባ ዘይኮነስ ክትህብ ይግባእ። ገንዘብካ ትህብ፣ ግዜኻ ትህብ፣ ሰላምታ ትህብ፣ ኩሉ ግዜ ትህብ፣ ሓይልኻ ትህብ፣ ደቅኻ ትህብ። ከም ሃና ትህብ። ሕጂ ግን ኢሉ የእዳውካ ሳናቲም ዝጭብጣ ዝነበራ ሎማዓንቲ ግን ይብሎ ኣሎ ጴጥሮስ፣ ሎማዓንቲ ግና ንህያው ወዲ ኣምላኽ ብመንገዲ ጴጥሮስ ጌርካ ክትጭብጦ ኢኻ። ሃሌሉያ። ንወዲ ኣምላኽ ብወገን ጴጥሮስ ኮንካ የእዳውካ ሳንቲም ዘይኮነስ ናይ ትንሳኤ መንፈስ ክጭብጣ እዩ። ናይ ትንሳኤ መንፈስ ክጭብጣ እዩ ኢልዎ። መጀመርያ ጠመቲኡ ኣስተኻኺልሉ። መሬት መሬት እዩ ዝትንክፍ ዝነበረ ኢለኩም እኮ። ንክርስቶስ ምስ ረኸብካዮ ሕጂ ልብኻ፣ ሃረርታኻ፣ ቆላሕታኻ፣ ጠመቴኻ፣ ኣተኩሮኻ መንፈሳዊ እዩ፣ ሰማያዊ እዩ። ኣብዛ ምድሪ እዚኣ ጥራሕ ተስፋ ንገብር ነርና እንተንኸውንሲ ካብ ኩሉ ሰብ እነደንግጽ ምኾንና ነርና ኢሉ። ንሕና ግና ሃገርና ኣብ ሰማያት እያ፣ ካብኣ ኸዓ ንክርስቶስ መድሓኒ ንጽበ ኣለና። ንሱ ነቲ ናይ ውርደት ስጋና ነቲ ናቱ ስጋ ምእንቲ ክመስል ክልውጦ ኢሉ። ሃሌሉያ። እምበኣር ኣዒንቱ ለዊጦምሉ፣ ተኾሬኡ ለዊጦምሉ። ማሕበር ኣምላኽ ድማ ከምኡ እያ ትገብረካ። ኣረኣእያኻ ትቕይሮ፣ ጠመቴኻ ትቕይሮ። በቲ ድሕሪት ቆልዑ በኺዮም ዓው ዓው ኢለ እየ ዝኸውን። እዚኦም እዮም በዲሎም፣ ንስኻ እንታይ ጌርካ? ንቐጽል። ሽዑ ኢልዎ። እሱ ኸዓ ናባና ጠምት በሎ። ናባና ጠምት ኢሉ። ናባና ጠምት፣ ናባና ርአ። ንሕና መልእኽቲ ኣለና። ንሕና ኣምባሳደራት ናይ ክርስቶስ ኢና። ንሕና ገንዘብ ጥራሕ ኣይኮናን እንህብ፣ ንሕና ህይወት እንህብ ሰባት ኢና። ዞዌ ናይ ኣምላኽ ናይ ባዕሉ ህይወት ኣባና ይዓዪ ኣሎ። ናይ ትንሳኤ መንፈስ ኣብ ውሽጥና ኣሎ። ሎሚ ንመከራኻ ክንውድኦ ኢና። ሎሚ ንሓይሊ ሰይጣን ክንሰብሮ ኢና። ንምንታይ? ኣብ ውሽጥና ናይ እግዚኣብሔር በረኸትን ናይ ትንሳኤ መንፈስን ኣሎ። እቲ ንክርስቶስ ካብ ሙታት ዘተንስኦ መንፈስ ንዓና ኣብ ውሽጥና ስለ ዘሎ፣ ሎማዓንቲ ካብ ለማናይ ምዃን ናብ ዘምልኽ ሰብ ጌርና ክንቅይረካ ኢና። ኣምላኽ ይመስገን። ጠምት ኢሉ። ናብ ቃሉ ዝጥምት ሰብ፣ ነቲ ሕጉ ለይትን መዓልትን ዝመራምሮ ሰብሲ እንታይ እዩ? እንታይ እዩ? እንታይ እዩ? ብፁዕ እዩ፣ ብሩኽ እዩ፣ ዝተዓደለ እዩ፣ ዕድለኛ እዩ ማለት እዩ። ጠሚቱ፣ ጠሚቱ ሕጂ ኸዓ ጌጋ እዩ፣ ገንዘብ እዩ ዘሎ። ስጉን ኢልዎ፣ በል ኢልዎ። መጀመርያ መርድእ፣ ድሓር ብስራት ኢልዎ። በል ኢሎሞ፣ ገንዘብ ወርቅን ብሩርን የብልናን ኢሎሞ። ሰብኣይ ልዱ ሰተት ኢላ ኣላ ምስክናይ። እንታይ ዳይ እሞ ክትጠምቱኒ ትብሉና ዳሞ ኢሎም ኣለዉ። ቸርች ሓደ መቸም ሓደ ኣሎ እንዶ ካብ ኣዝማድና ኩሉ ግዜ ሓሎ እንዶ ሓደ ተካል ዘመድ ነይሩና። ሓደ ካብ ዓድና ዝመፁ ሃገረ ሰብ ሒዝዎም ፌዝ ሚሽን ኢና ንሕና ናብቲ ናይ ፌዝ ሚሽን ቸርች ከይፈለጡ ከለዉ ድርግም ኣቢሎም ሰንበት መዓልቲ እቱ ተበሉ። ኣብ ምንታይ ኢኻ ኣቲኸን ኢሉ። ኣንታ ምንታይ እዩ ዘለኹ? እዚኣ እታ ናይ መብራህቱ ሃይማኖት። በስመ ኣብ ወልድ መንፈስ ቅዱስ። ማርያም፣ ማርያም ኣስመረይቲ፣ ሎማዓንቲ ካብዚኣ ተውፂኹኒ፣ ካብዞም ፀረ ክርስቶሳውያን ተውፂኹኒ ክብሉ ከቀናዘው፣ ከቀናዘው። እዋን ዕሽር ምውፃእ ኮይኑ መብልዒ ቁርሲ እዮም ዘዝርዎ። ሕጂ እንታይ ኢሎም ከዓ፣ እዚአን መብልዒ ቁርሲ ከዓ እተን 30 ቅርሺ ሕጂ ክህቡኹም እዮም ኢሎም። ውይ ማርያም፣ ሎማዓንቲ ጥራሕ ኣውፅኒ። የብልናን ኢሎሞ። ገንዘብ ኣይኮና ንህብ ኢሎሞ። ቸርች ክብሪ ናይ ኢየሱስ እያ ትህብ። ቸርች መለኮታዊ ነገር እያ ትርኢ። ቸርች ኣብዚ ኣፍ ደገ ምስ ኣተኻ ዝቐንኻዮ ተረስዓካ። ኣቲቱድካ ትልውጦ፣ ቋንቋኻ ትልውጦ። እዞም መዘምራን ተሓጋጊዞም ድማ ኣብ ካልእ ሃዋህው የእትዉኻ። እዚ እዩ ናይ ቸርች ዕላማ እብለኩም ኣለኹ። ናይ ቸርች ዕላማ እንታይ? ንሰብ በቃ ትልውጦ። ኣብዚ ምስ ኣተወ ተራግፈሉ፣ ዲፕሬሽን ተራግፈሉ፣ ድኽነት ተራግፈሉ፣ ሕማም ተራግፈሉ። ኣብዚ እትያ ተረስዖ፣ ተዕጥቆ፣ ኣዕጢቓ ድማ ንቤቱ ትመልሶ። ዝተለወጠ ህዝቢ። ኣምላኽ ይመስገን። የብልናን ግን ከኣ ኣሎና ኢሉ። ኣለና። እንታይ ደኣ ኣለና ኢልዎ? እንታይ ኣለና? እንታይ ኣለና? ሽም የሱስ ኣለና ኢሉ። የሱስን ሽሙን ሓደ እዮም ትፈልጡ? የሱስ እንተልካን እሱ ዝተሎን ክልቲኡ ሓደ እዩ። ሽም የሱስ ግና ኣሎና። ሰማያት ዘንቀጥቅጥሉ ሽም ግና ኣሎና። ሽም የሱስ ግና ኣሎና። ሲኦል ዘንቀጥቅጠሉ ሽም ግን ኣሎና። ሽም የሱስ ግና ኣሎና። ንሞት ትስዕር ሽም ኣሎና። ሽም የሱስ ግን ኣሎና። ንነገስታት ዘንበርክኽ ኣሎና። ሽም የሱስ ግን ኣሎና። ንካንሰር ዝቐትል ሓይሊ ኣሎና። ሽም የሱስ ግና ኣሎና። ንፍትሕ ዝሃርም መንፈስ ኣሎና። ሽም የሱስ ግና ኣሎና። ኣጋንንቲ ዝወቅዕ ግና ኣሎና። የሱስ ሓይሉ ኣብ ምድሪ ምድሪ ገዲፍዎ ኸይዱ እዩ። ሓይሉን ስልጣኑን መስቀሉን ምልኣቱን ኣብዚ ምድሪ ገዲፍዎ ኸይዱ እዩ። ሽም የሱስ ግና ኣሎና። ሃሌሉያ። ኣሎና። ኣሎና እስከ በሉ። ኣሎና በቃ። ንኤርትራ መልሲ ኣለና በቃ። ንህዝቢ ኤርትራ መልሲ ኣለና። ንህዝቢ ኢትዮጵያ መልሲ ኣለና። መልሲ ኣባና ኣሎ። ንምንታይ? የሱስ ምሳና ስለ ዘሎ። ካብ ገዛእ ርእስና ኣይኮነን፣ ካብ ኣምላኽ ግን ኮይኑልና ኣሎ። ኣሎና። ዘይሓድገና፣ ዘይጥንጥነና፣ ዘይገድፈና፣ ቀረባና፣ ምሳና፣ ኣባና፣ ኣብ ልዕሌና፣ ኣብ ውሽጥና፣ ኣብ ልሳንና፣ ኣብ ልብና፣ ኣብ ቤትና፣ ኣብ ቋንቋና፣ ኣብ ማህፀንኪ፣ ኣብ ጉልበትካ የሱስ ግና ኣሎና። የሱስ ግና ኣሎና። እቲ ንዲያብሎስ ርእሱ ዝጨፍለቐ የሱስ ግና ኣሎና። ንሞት ዝሰዓረ የሱስ ግና ኣሎና። ግራቪቲ ዝሰዓረ የሱስ ግና ኣሎና። ንሕልቅነትን ስልጣናትን ዝሰዓረ ኣሎና። ኣፅዋሮም ዝገፈፈ ኣሎና። ኣብ ሰማያት ዝተቐመጠ ኣሎና። መጋረጃ ዝቐደደ ኣሎና። ኣብ ሰማይ ጠበቓ ኣሎና። ኣብ የማን ኣቦ ኮይሉ ዝልምነልና ኣሎና። ካህን ኣሎና። ዘራይ ኣሎና። ሓውና ኣሎና። ሃብቲ ኣሎና። ምልኣት ኣሎና። ሰማይ ምሳና፣ መላእኽቲ ምሳና፣ ኣቦ ምሳና፣ ወልድ ምሳና፣ መንፈስ ቅዱስ ምሳና። በይንና ኣይኮናን። ንመቃብር ዝልውጥ፣ ንቤት ማእሰርቲ ዝልውጥ፣ ቋንቋ ዝቕይር፣ ታሪኽ ዝቕይር ኣሎና። ጥራይትን ዕልልታን የሱስ። ኣሎና። ከም ዘይብሎም ኮንካ ኣይትመላለስ። ኣሎካ። ኣሎና። ሓደ ነገር ግና ኣሎኒ ይብል ጳውሎስ። ኣሎኒ። የብለይን ዝብል ድኻን ለማንን ጥራይ እዩ። ኣብ መንግስቲ ኣምላኽ ግን ድኻን ለማንን ዝበሃል የለን። ኣሜን በል በጃኻ። የለን፣ የለን። ሽዑ እተን ሳንቲም ዝቖጽራ የእዳው ንመጀመርያ ገለ ነገር ጨቢጠን፣ በቃ ንመጀመርያ ግዜ ጨቢጠን። ገሌና ሽጋራ ዝጭብጣ ዝነበራ ሕጂ ግና ክጭብጣ እየን። በቃ ገሌና ኣዋልድ ዝጭብጣ ዝነበራ ሕጂ ግን ካልእ ክጭብጣ እየን። ገሌና ካልእ ዝሕዛ ዝነበራ ሕጂ ግና ካልእ ክብሪ ክንሕዝ ኢና። በቃ መለኮታዊ ነገር ክንሕዝ ኢና። መንፈሳዊ ነገር ክንሕዝ ኢና። ካልእ ኣይንጭብጥን ኢና። ኢድ ሰብ ኣይጭብጥን እየ፣ ኢድ ኣምላኽ ደኣ እምበር። ሽዑ ሓይሊ ትንሳኤ ኣባኻ ክኣቱ እዩ። ሓይሊ መንፈሱ ኣብ ውሽጥኺ ክኣቱ እዩ። ዓጻጽምትኻ ክፍወስ እዩ። መዓናጡኻ ክፍወስ እዩ። ማህፀንኪ ክፍወስ እዩ። ደቅኺ ክፍወስ እዮም። ቤትካ ክፍወስ እዩ። ኩነታትካ ክፍወስ እዩ። ኣየራትካ ክፍወስ እዩ። ነቲ ዝጭበጥ ስለ ዝጨበጥካዮ በቃ። ሃሌሉያ፣ ሃሌሉያ፣ ሃሌሉያ። ጨቢጡ ንመጀመርያ እዋን ናይ ትንሳኤ መንፈስ ጨቢጡ። ንመጀመርያ እዋን እቲ መንፈስ ካብ ጴጥሮስ ናብዚ ሰብኣይ ሓሊፉ ማለት እዩ። ልክዕ ከምዚ ኤሌክትሪክ ናብ ውሽጡ ኣትዩ። ጴጥሮስ ወርቂ የብሉን፣ ማሕበር ኣምላኽ ድማ ወርቂ የብላን። ግና ንሰብ ትራንስፎርም ዝገብር ዝልውጥ ሓይሊ ኣምላኽ ግን ኣለዋ። ሃሌሉያ፣ ሃሌሉያ፣ ሃሌሉያ። የሱስ ይባረኽ። ሽዑ ኢልዎ፣ ተንስእ እሞ ኪድ ኢሉ። ተንስእ እሞ ኪድ ኢሉ። መንግስትና ናይ ምኻድ መንግስቲ እያ። የእጋርካ ሕጂ መንፈስ ክኣትወካ እዩ። ኣብ ኣእጋርካ መንፈስ እግዚኣብሔር ክኣቱ እዩ። ኣብኡ ምስ ኣተወ ድማ ንኣክኣብ ነቲ ብሰረገላ ዝውንጨፍ ክትቅድሞ ኢኻ። ንኣጋር ክትቅድማ ኢኻ። ንጴኒና ክትቅድማ ኢኻ። ንሄሮዶስ ክትቅድሞ ኢኻ። ክትቅድሞም ኢኻ ንኹሎም። ንፈርዖን ክትቅድሞ ኢኻ። ንድኽነት ክትቅድሞ ኢኻ። ንጽምዋ ክትቅድሞ ኢኻ። ንሞት ክትቅድሞ ኢኻ። ልዕሊ ኩሉ ክትከውን ኢኻ። ድሕሪት ኢኻ ዘለኻ፣ ብክርስቶስ ግን ቀዳማይ ክትከውን ኢኻ። ድሕሪት ኢኻ ዘለኻ፣ እቲ ናይ ትንሳኤ መንፈስ ኣባኻ ምስ ኣተወ ግን ቀዳማይ ክትከውን ኢኻ። ወይ ትንሳኤ መንፈስ ሓፍ ኣቢሉ፣ ሓፍ ኣቢሉ ዘተንስእ ኢየሱስ በቃ ናይ ዘመናት ሽግርና ዝፈትሕ፣ ናይዚ ትውልዲ እዚ ሽግር ዝፈትሕ ህዝቢ ኣብዚ ኣሎ። ናይ ኤርትራ ሽግር ዝፈትሕ ህዝቢ ኣብዚ ኣሎ። ናብቲ ኮፍ ኣቢሉና ዘሎ፣ ለመንቲ ገይሩና ዘሎ መንፈስ ዝሰብር ኣብዚ ኣሎ። ንጠንቆልቲ ከም ዘይነበሩ ዝገብሮም፣ ንቋንቋኦም ዝደባልቕ ህዝቢ ኣብዚ ኣሎ። ኣሜን በል በጃኻ። ኣብዚ ኣሎ ብል ኣለኹ ኣነ። እንቤልካ ኣለኹ ሎመዓልቲ። ኣብዚ ቤት እዚ ኣሎ። ኣብዚ ቤት እዚ ኣሎ። ሰብ ዘይጭብጥ፣ ካልእ ዘይጭብጥ፣ ንኣምላኽ ዝጭብጦ። ከይባረኽካ ኣይሓድገካን እየ፣ ከይባረኽካኒ ኣይሓድገካን እየ ዝብል፣ ክዳኑ ዝሕዝ፣ የእጋሩ ዝሕዝ፣ የእዳዉ ዝሕዝ፣ ከይሰዓምኩ ኣይገድፈካን እየ፣ ከይባረኽካኒ ኣይገድፈካን እየ። ታሪኸይ ለውጦ፣ ታሪኽ ቤተሰበይ ለውጦ፣ ታሪኽ ህዝበይ ለውጦ፣ ታሪኽ ሃገረይ ለውጦ፣ ታሪኽ ደቀይ ለውጦ፣ ታሪኽ ከባቢየይ ለውጦ ዝብል በቃ ሓድሽ ህዝቢ። ሃሌሉያ። ናይ እግዚኣብሔር መንፈስ የርእየኒ። ህዝቢ ክትንስእ ከሎ እርኢ ኣለኹ። መንፈሳውያን ደቂ ክትንስኡ ከለዉ ይርኢ ኣለኹ። መንፈሳውያን ደቂ ካብዚ ቤት እዚ ይትንስኡ ኣለዉ። ጻዕዳ ዝተኸደኑ፣ ኣብ ኣእዳዎም ድማ ሰይፊ ዝሓዙ፣ ዋላ ሓደ ዝስዕሮም ዘይብሎም፣ ኣዝዩ ጨካን ህዝቢ፣ በቃ ታሪኽ ዝልውጥ፣ ታሪኽ ዝቕለስ ህዝቢ ካብዚ ቤት እዚ ይትንስእ ኣሎ። ካብዚ ቤት እዚ ይትንስእ ኣሎ። እቶም ሓያላት ይቀዳደሙ ኣለዉ። ሰይፊ ድማ ይወሃቦም ኣሎ። ናይ ሕነ ምፍዳይ መንፈስ፣ ናይ ሕነ ምፍዳይ ዘሎ መንፈስ ዘለዎም፣ ናይ ብቀላ መንፈስ ዘለዎም፣ ነቲ ሓይሊ ጠንቆልቲ ዝሰብሩ፣ ሓይሊ ድኽነት ዝሰብሩ፣ ሓይሊ ስደት ዝሰብሩ፣ የስ፣ ታሪኽና ዝቕይሩ፣ በቃ ማህፀና ዝኸፍቱ፣ ሓያላት ዝኾኑ ጀጋኑ፣ ቋንቋና ዝቕይሩ፣ ብኽያትና ናብ ሰሓቕ ዝልውጥዎ እግዚኣብሔር ኣብዚ ቤት የተንስእ ኣሎ። የተንስእ ኣሎ ብላ ኣለኹ። ካብ መቓብር ይትንስኡ ኣለዉ። ካብ መቓብር ይትንስኡ ኣለዉ። መቓብራት ይፍንቀል ኣሎ ኣብዚ ገዛ እዚ። መቓብራት ይፍንቀል ኣሎ። ህልውና ኣምላኽ ይመጽእ ኣሎ። ናይ እግዚኣብሔር መንፈስ፣ ናይ የሱስ መንፈስ፣ ናይ ክብሪ መንፈስ ተተንስኦም። ሓያላት ጀጋኑ ይትንስኡ ኣለዉ። ነዚ ትግርኛ ዝዛረብ ህዝቢ ዝልውጡ፣ ንኤርትራ ዝልውጡ፣ በቃ ንድኽነትና ዘልግሱ፣ ንውርደትና ዘልግሱ፣ ሓያላት ዝኾኑ፣ በቃ ምስ ነገስታት ዝማኸሩ ጀጋኑ፣ ምስ ጀነራላት ዝማኸሩ፣ ፋብሪካታት ዘውፅኡ፣ ድኻታት ዝኣልዩ፣ ፋብሪካታት ዝኸፍቱ ሓያላትን ስልጡናትን ሰባት እግዚኣብሔር ካብዚ ቤት የተንስእ ኣሎ። ይሪኦም ኣለኹ፣ ብኣዒንተይ ይትንስኡ ኣለዉ። ሃሌሉያ፣ ሃሌሉያ። ክብሪ ንየሱስ ይኹን። ክብሪ ንየሱስ ይኹን። ብሩኻት ህዝቢ፣ ክብሪ ነቲ ገንሸል ይኹን። ክብሪ ነቲ ገንሸል ይኹን። ሃሌሉያ። ሓፍ ኢሉ ንመጀመርያ እዋን የእጋሩ ዝኸብዲ እግሩ መሬት ረጊጹ ይፈልጥን እዩ። ከምኡ እንዲና ንሕና ሰላም ዶ ንፈልጥ ኢና? ህዝቢ ኤርትራ ብቦምባታትን ብኩቦንን ልብና ዝፈልጠነ ጠፍኣና ህዝቢ። ዕድሜና ዝተወደአ፣ ዕድሜኹም ዝተወደአ ክተት ዝበልኩም። ያ፣ ሕጂ ግና ኢሉ ታሪኽ ክልውጥ እዩ። ሕጂ ግና ታሪኽ ናይዚ ህዝቢ እዚ ክልወጥ እዩ። ለዋጢ ድማ ንስኻ ኢኻ። ለዋጢቱ ድማ ንስኻ ኢኺ። ለዋጢ ድማ ንስኻ ኢኻ። ሕጂ ግና ብእግርኻ ጠጠው ክትብል ኢኻ። ድሕሪ ሕጂ ዝድንገጸልካን ዝትኮበልካን ኣይኮንካን። ድሕሪ ሕጂ ንስኻ ሃብታም ክትከውን ኢኻ። ናይ እግዚኣብሔር ክብሪ ኣባኻ ክዓልብ እዩ። ናይ እግዚኣብሔር ምልኣት ኣባኻ ክዓልብ እዩ። ናይ ትንሳኤ መንፈስ፣ በቃ ሓያል ዝኾነ ናይ ትንሳኤ መንፈስ፣ ታሪኽ ዝቕይር፣ በቃ ታሪኽ ዝቕይር፣ በቃ ኣጋንንቲ ዘርግፍ መንፈስ፣ ኣጋንንቲ ዘርግፍ መንፈስ። ኣውልያ ድዩ፣ ቆለ ድዩ፣ ጠንቆላይ ድዩ፣ ንዑ ዝሃርም መንፈስ እግዚኣብሔር ከልዕል እዩ። ሃሌሉያ፣ ሃሌሉያ። ጠጠው ክትብል ኢኻ ድሕሪ ሕጂ። ለማናይ ጥራሕ እዩ እግሪ ሰብ ዝርኢ። እስኻ ግና ዓይኒ የሱስ ክትርኢ ኢኻ። እስኻ ግና ጴንኤል ክኾነልካ እዩ። እስኻ ግና ገጽ የሱስ ክትርኢ ኢኻ። ነቲ ዝርእየካ ክትርእዮ ክትጅምር ኢኻ። ስለዚ ድማ ካልእ ሰብ ክትከውን ኢኻ። ዘረባኻ ካልእ፣ ራእያትካ ካልእ፣ ሓሳብካ ካልእ። "We have the mind of Christ" ኢሉ። ናይ ክርስቶስ ሓሳብ ኣለና። ነቲ ዘይረአ ንርኢ። ንዓና ዝደናገረና የልቦን። ንትርጉምን ንፈልጥ። ተንስኡ፣ ተንስኡ፣ ተንስኡ። ዝተንስአ ሓፍ በለ፣ ተዛወረ ድማ ኢሉ። ስር በለ፣ ዘለለ ድማ። ኩላትና ሓፍ ንበል። ስር በለ፣ ተዛወረ ድማ። ኣሜን በል በጃኹም ህዝቢ ኣምላኽ። እስከ ጣቕዒትን ዕልልታን ንየሱስ እስከ ይኹን። ሽር በለ ተዛወረ ድማ፣ ሽር በለ ተዛወረ ድማ፣ ሽር በለ ተዛወረ ድማ። ሎሚ ኣብ ርስትኻ ክትጓዓዝ ክትጅምር ኢኻ። ሎሚ ኣብ ሃገር ሰላም ክትኣቱ ኢኻ። ሎሚ ኣብ ሃገር ፈውሲ ክትኣቱ ኢኻ። ሎሚ ኣብ ሃገር ፈውሲ ክትቀላቐል ክትጅምር ኢኻ። ሎሚ ንርስትኻ ክትጓዓዝ ኢኻ። ሎሚ የእጋርካ ረጊጸንኦ ዘይፈልጣ መሬት ክረግጻ ክጅምራ እየን። እዚ ዓመት እዚ ምርጋጽ ክኾነልካ እዩ። እዚ ዓመት እዚ ምርጋጽ ክኾነልካ እዩ። እዚ ዓመት እዚ ምዕዋት ክኾነልካ እዩ። እዚ ዓመት እዚ ፈውሲ ክኾነልካ እዩ። እዚ ዓመት እዚ ዔላታትካ ክፍልፍል እዩ። እዚ ዓመት እዚ ዔላታትካ ክፍልፍል እዩ። እዚ ዓመት እዚ ካብ ዓወት ናብ ዓወት ክትከይድ ኢኻ። ጥቕስኹም ከዓ ከምኡ እዩ ዝብል መስለኒ። ሃሌሉያ። ካብ ሓይሊ ናብ ሓይሊ ይኸዱ፣ ኣብ ጽዮን ኣብ ቅድሚ ኣምላኽ ድማ ይቖሙ ኢሉ። ጥቕሲ ናትካ እዩ። ካብ ሓይሊ ናብ ሓይሊ ክትከይድ ኢኻ። ሓይሊ እግዚኣብሔር ክመጸካ እዩ። ሓይሊ ሰብ ኣይኮንኩን ዝብል ዘለኹ። ሓይሊ ትንሳኤ ክለኣኸልካ እዩ። ሓይሊ ክብሪ ክለኣኸልካ እዩ። ሓይሊ መንፈሱ ኣብ ውሽጥኻ ክኣቱ እዩ። ናይ እግዚኣብሔር ክብሪ ክኣትወካ እዩ። ስለዚ ድማ እናዘለልካ ክትከይድ ኢኻ። ሃሌሉያ። ሰባት ቀስ ኢሎም እዮም ዝኣትዉ ናብዚ ቸርች። ድሕሪ ሕጂ ግን እንዳጎዩ ክመጹ እዮም። መንፈሰይ ይርእዮም ኣሎ። እዚ ገዛ እዚ ፓርኪንግ ኣይከኣኽለኩምን እዩ። ፓርኪንግ ክጸበኩም እዩ። ቸርች ከይተጀመረ ከሎ ኣብዚ ሪጋ ክኸውን እዩ። ንምንታይ ክጸብብ እዩ እዚ ገዛ? ፓርኪንግ ኣይክርከብን እዩ። ሰብ ድማ ዓቕሉ ክጸበ ይብለካ ኣለኹ። ደሓር ትንቢተይ ከዓ ጸሓፎ፣ ደሓር ክንመሰኻኸር ኢና። ኣነ ግን ይብለካ ኣለኹ፣ ናብዚ ሰብ እዚ እጽውዕ ኣለኹ። ካብ ምብራቕ ንዓ እብለካ ኣለኹ፣ ህዝቢ ኣምላኽ። ካብ ሰሜን ልቐቕ እብለካ ኣለኹ። ምብራቕ ግደፍ እብለካ ኣለኹ። የእጋሮም ሎማዓንቲ ልቐቆ እብለካ ኣለኹ። ክቡራት ሰባት ይምጹ ናብዚ። ሓያላት ሰባት ይምጹ። ነቢያት ሰባት ይምጹ። ሃዋርያት ኩሎም ይምጹ። ካብ ጽዮን ዝተላእኹ ይምጹ። መልእኽቲ ዘለዎም መንእሰያት ይምጹ። ሓይሊ ዘለዎም ኩሉ ይምጹ። ናብዚ እጽውዖም ኣለኹ። እጽውዕ ኣለኹ ብሽም የሱስ ክርስቶስ። እጽውዕ ኣለኹ ካብ ኩሉ ዓለም ናብዚ ቤት እዚ ይምጹ። እቲ መንፈስ ይድፋኣዮም። እቲ መንፈስ ይደርኮም። እቲ መንፈስ ናብ ጴንኤል የብሎም። ኣብዚ ይተኣከቡ። ሃዋርያት ይተኣከቡ። ነቢያት ይተኣከቡ። መማህራን ይተኣከቡ። ሓያላት ይተኣከቡ። ክብሪ ካብዚ ቤት እዚ ይውጻእ። ሓይሊ ካብዚ ቤት እዚ ይውጻእ። ፈውሲ ካብዚ ቤት እዚ ይውጻእ። ፈውሲ ንኤርትራ ይውጻእ። ፈውሲ ካብዚ ቤት እዚ ይውጻእ። መልእኽቲ ዘለዎ ህዝቢ፣ ቋንቋኡ ዝተቐየረ ህዝቢ፣ ሓያል ዝኾነ ህዝቢ፣ ዘይርብርብ ህዝቢ። ሃሌሉያ። ናብ መቕደስ ኣትዩ። ሃሌሉያ። እንኳዕ ኤርትራዊ ኾንካ ተፈጠርካ። እንኳዕ ኤርትራዊ ኾንካ ተፈጠርካ። እንኳዕ ሓንካስ ኮንካ ተፈጠርካ። እንኳዕ ብድኽነት ተወለድካ። እቶም ቀደም ዘጽብቡልካ፣ ሕጂ ግን እግዚኣብሔር ንዓኻ መፈስሒ ክገብረካ እዩ። ንዓኻ ባርያ እዩ ኣነ ዝኸብረሉ ክብለካ እዩ። ምእንቲ ከይትምካሕ እዩ እዚ ኩሉ ዝኾነ። ሕጂ ግና የእጋርካ ክጥዕያ እየን። ሕጂ ግና ኣብ በረኽቲ ክትመላለስ ኢኻ። ሕጂ ግና ቃላትካ ትንቢት ክኸውን እዩ። ሕጂ ግና ዜማታትካ መዝሙር ክኸውን እዩ። ቃላትካ ናብ ምድሪ ኣይክኸይድን እዩ። ቃላትካ ክጸሓፍ እዩ። ከም ኣምላኽ ክትዛረብ ክትጅምር ኢኻ። ከም ኣምላኽ ክትዛረብ ክትጅምር ኢኻ። ስለዚ ድማ ክቡር ነገር፣ ክቡር ነገር ካብዚ ቤት እዚ ስለ ዝወፅእ ናይ እግዚኣብሔር ክብሪ ፈውሲ ዘለዎ ስለቲ ዝዛረበ ዓለማትካ ኩሉ ክልወጥ እዩ። ኩነታትካ ክልወጥ እዩ። ኩነታትካ ክልወጥ እዩ ይብለካ ኣለኹ። የርኣና ሞሻባ። እስከ ብጣቕዒትን ብዕልልታን እግዚኣብሔር። እስከ ኩሉ ሰብ ብቋንቋታት ይጸሊ። እስከ ኩሉ ብቋንቋታት ይጸሊ። እስኪ ዮር ኣማ ሶዶ ቶምባ ሌማ ሾዶቦ ቶምባ ሎማር ኦኖሞ ሶምባ ሌቤሰ ቤሰባ። ንዑ መዘምራን ናብ ላዕሊ። ሻር ኦሮሞ ሰባምባ ራማቶር ኦኖቦሮባምባ። ሃሌሉያ፣ ሃሌሉያ፣ ሃሌሉያ። ሎሚ መዓልተይ እያ ኢልኩም ተቓለሱ ብሩኻት። ሎሚ ኣይገድፈካን እየ። ሎሚ ኣይጥንጥነካን እየ። ኦይ፣ ንዓይ ንዓኻን ሞት እዩ ዝፈላልየና። ሎም መዓልቲ ናይ ትንሳኤ መንፈስ ኣባይ ይእቶ። ሎም መዓልቲ መንፈሳዊ ተመክሮ ኣባይ ይኹን። ሎም መዓልቲ መዓልተይ ትኹን። ሎም መዓልቲ ዝስዕስዓላ መዓልተይ ትኹን። ሎም መዓልቲ ዝስዕስዓላ መዓልተይ ትኹን። ሎም መዓልቲ ዝዘለላ መዓልተይ ትኹን። ሎም መዓልቲ ዝዘለላ መዓልተይ ትኹን። ሎም መዓልቲ ኣኽራናተይ ዝፈርሱላ መዓልተይ ትኹን። ሎም መዓልቲ ዝልወጠላ መዓልተይ ትኹን። ሎማዓንቲ ክብሪ ናይ እግዚኣብሔር ኣባይ ዝኾነሉ መዓልቲ ትኹን። ሎማዓንቲ ሸቤቤቤቤቤቤሽ። ሃሌሉያ። መን እዩ መራሒ? ውቕ ዝበለ መዝሙር። ዝጥሕስ መዝሙር። ሃሌሉያ። ተበቲኹዩ እቲ መፈንጠራ፣ ነፍሰይ ኣምሊጣ፣ ኣምሊጣ ወፂኣያ። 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 ኣምሊጣያ፣ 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 ኣምሊጣያ። እልልታ እስከ ምስ ሙዚቃ ብሓንሳብ ኮይና ሃሌሉያ ክንምልኽ ኢና። ሰይ። ፀሓይ ዓሪባቶ ኢሎም ምዕራፈይ ክድብኑ፣ ምዕራፈይ ክዓጽውዎ፣ ታሪኸይ ክዛዝሙ፣ መንገደይ ተዋጊኡ፣ በተኖ ትልምታቶም፣ ምስ ትንፋሳ ፈጭሑ፣ በተኖ ደመንኦም፣ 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 ደመንኦም። እስከ ንበል ብሓንሳብ ኮይና፣ ፀሓይ ዓሪባቶ ኢሎም መላሰይ ክድብኑ፣ ምዕራፈይ ክዓጽውዎ፣ ታሪኸይ ክዛዝሙ፣ ወንጌለይ ተዋጊኡ፣ በተኖ ድምታቶም፣ ምስ ትንፋሳ ፈጭሑ፣ በተኖ ደመኖ፣ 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 ደመኖ። ኣይተሓዘን ብዓለም፣ ኣይተሓዘን፣ ኣይተሓዘን ብሲስተም፣ ኣይተሓዘን፣ ኣይተሓዘን ብኩነታት፣ ኣይተሓዘን። ብርሃነዮ የሱስ፣ እቲ ጸልማት ዘይሕዞ፣ ጸልማት ኣይርቅብን ንሱ ኣብ ዘለዎ። ብርሃነዮ የሱስ፣ እቲ ጸልማት ዘይሕዞ፣ ጸልማት ኣይርቅብን ንሱ ኣብ ዘለዎ፣ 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 ንሱ ኣብ ዘለዎ። ኣይተሓዘን ብዓለም፣ ኣይተሓዘን፣ ኣይተሓዘን ብኩነታት፣ ኣይተሓዘን፣ ኣይተሓዘን ብሲስተም፣ ኣይተሓዘን። ብርሃንካዩ የሱስ፣ እቲ ጸልማት ዘይሕዞ፣ ጸልማት ኣይርከብን ንሱ ኣብ ዘለዎ። ብርሃነዩ የሱስ፣ እቲ ጸልማት ዘይሕዞ፣ ጸልማት ኣይርከብን የሱስ ኣብ ዘለዎ፣ የሱስ ኣብ ዘለዎ፣ የሱስ ኣብ ዘለዎ፣ የሱስ ኣብ ዘለዎ። ሃሌሉያ። ሰይ። ኦ፣ ኣቤት፣ ኣቤት። ተበቲኹዩ እቲ መፈንጠራ፣ ነፍሰይ ኣምሊጣ፣ ኣምሊጣ ወዳያ። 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 ኣምሊጣያ፣ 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 እልልታ። ኣምሊጣያ፣ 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 ኣምሊጣያ። ተበቲኹዩ እቲ መፈንጠራ፣ ነፍሰይ ኣምሊጣ፣ ኣምሊጣ ወፂኣያ። ተበቲኹዩ እቲ መፈንጠራ፣ ነፍሰይ ኣምሊጣ፣ ኣምሊጣ ወፂኣያ። ተበቲኹዩ እቲ መፈንጠራ፣ ነፍሰይ ኣምሊጣ፣ ኣምሊጣ ወፂኣያ። ተበቲኹዩ ተሰያፊያ ኣምሊጣ ወፅያ እያ፣ ኣምሊጣ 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 እያ። ሃሌሉያ። ሃሌሉያ። እስኪ ንመወዳእታ ብጭብጨባ ብእልልታ ነዚ ጎይታ እዚ ነኽብሮ። እግዚኣብሔር ይባረክ። ሃሌሉያ። እግዚኣብሔር ይመስገን። ኢዳውና ንዘርግሕ እሞ ነዚ ጎይታ እዚ ነመስግኖ። እግዚኣብሔር ይባረክ። ናይ ምሸቱን ስለ ዘለና በቃ ብጸሎት እግዚኣብሔር ይባረክ ክንውድእ ኢና። ኩላትና ሰዓት 6 ንምጻእ። እግዚኣብሔር ይባረክ። ኢዳውና ንዘርግሕ እሞ እግዚኣብሔር ይባረክ። ንፓስተር ኣስቻለው ናብዚ ክጽውዖ እየ። እሱ ብጸሎት ክዓጽወልና ነዚ ጉባኤ እውን ክባርኽ እዩ። እግዚኣብሔር ይባረክ። ፓስተር ኣስቻለው። ሃሌሉያ፣ ሃሌሉያ። ሓይልኸ ኣልነትካ ኣብ ውሽጡ ዝበዝሓሉ፣ ኣብ ውሽጡ ዝበዝሓሉ፣ ከመስግን ተዘይኮይኑ ከማርር ግዜ የብሉ፣ ከማርር ግዜ የብሉ። ሰለጠ ኣይሰለጠ ግን ንስኻ በዚ ኣይትግመትን ጎይታ ኢኻ። ኩል ግዜ ክትምስገን የሱስ ብቑዕ ኢኻ። ኣሜን፣ ኣሜን፣ ኣሜን። ምስጋና ይግብኣካ፣ ምስጋና ይግብእ። ኣሜን፣ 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 ኣሜን። ምስጋና ይግብኣካ፣ ምስጋና ይግብኣካ። ይግብኣካ እሞ፣ ይግብኣካ እሞ፣ ኩል ግዜ ክትምስገን ኣብ ዝኾነ ግዜ ብቑዕ ኢኻ እግዚኣብሔር፣ ብቑዕ ኢኻ እግዚኣብሔር፣ ብቑዕ ኢኻ። እስኪ ብቑዕ ኢኻ፣ ብቑዕ ኢኻ። ብቑዕ እዩ ንሱ። ሃሌሉያ። ንሱ ምስጋና ክወስድ ብቑዕ እዩ። ሃሌሉያ። ኣምልኾ ክወስድ ብቑዕ፣ እልልታ ክወስድ ብቑዕ፣ ብቑዕ እዩ ንሱ። ሃሌሉያ። ብቑዕ ኢኻ እግዚኣብሔር፣ ብቑዕ ኢኻ እግዚኣብሔር፣ ብቑዕ ኢኻ እግዚኣብሔር። እስኪ ድሙቕ ዕልልታን ጣቕዒትን ነዚ ጎይታ ዝሃቦ እግዚኣብሔር ብቑዕ ስለ ዝኾነ፣ ንሱ ክወስድ ብቑዕ ስለ ዝኾነ። ሃሌሉያ። ምስጋና፣ ኣምልኾ፣ ስግደት፣ ውዳሴ፣ እልልታ ኩሉ ክወስድ ብቑዕ ስለ ዝኾነ፣ እስኪ ፍግም ኢልና ንስገደሉ ነዚ ጎይታ እዚ፣ ነቲ ዝተንስአ የሱስ፣ ነቲ ኣብ መቓብር ዘየለ የሱስ፣ ህያው ዝኾነ የሱስ። ሃሌሉያ። ንሰግደልካ ኣለና እግዚኣብሔር፣ ብቑዕ ስለ ዝኾንካ ንስኻ ንሰግደልካ ኣለና። ኣምልኾ፣ ስግደት ክትወስድ ይግባኣካ ስለ ዝኾነ እግዚኣብሔር። ሃሌሉያ፣ ሃሌሉያ፣ ሃሌሉያ። ኣብ ሰማይ፣ ኣብ ምድሪ፣ ኣብ ትሕቲ ምድሪ ሙሉእ ምልክን ስልጣንን ዘለካ ቅዱስ እግዚኣብሔር ኣምላኽ፣ ኣምላኽና እግዚኣብሔር፣ ብሓቂ ንስኻ ህያው ኮይንካ ንዘላለም ትነብር ኣምላኽ ስለ ዘለኻና ነመስግነካ ኣለና ጎይታ። ንሕና ድማ እግዚኣብሔር በቲ ናትካ ህያውነት ህያዋን ክንከውን ስለ ዝገበርካና፣ እግዚኣብሔር ንስኻ ደለኻና እምበር ንሕና ኣይደለናካን። እግዚኣብሔር ኣነ ሓለኹኹም እምበር ንስኻትኩም ኣይሓለኹምንን ተባሂሉ ከም ተጻሕፈ ጎይታ፣ ብርግጽ ነዚ ሕርየት እዚ ካባኻ ስለ ዝረኸብናዮ ነመስግነካ ኣለና ጎይታ። ስለ ህያው ቃልካ ድማ ኣዚና ነመስግነካ። ብሓቂ ኣብ ነፍሲ ወከፍ ህይወትና እግዚኣብሔር ትንሳኤ ስለ ዝኸውን ሎሚ ነመስግነካ ኣለና ጎይታ። ቃልካ ድማ ወፂኡ ከየስለጠ ስለ ዘይምለስ ስለ ህያው ቃልካ ነመስግነካ እግዚኣብሔር ኣምላኽ። ሕጂ ድማ ደጊምና ንህዝብኻ በዚ መንፈስ እዚ እንዳባረካ ክትባርኾ ይጽሊ ኣለኹ። እግዚኣብሔር ብኹነታትናን ብነገራትናን ዘይኮነስ ንስኻ ጥራይ ስለ ዘለኻና ብኡ ክንሕጎስ ክትረድኣና ይጽሊ ኣለኹ። ከምቲ ዘማሪ ዝበሎ ኣነ ደድሕሪ የሱስ በረኸቱ ድማ ደድሕረይ ኢሉ ከም ዝዘመረ ንሕና ደድሕርካ ክንጎይ ክትረድኣና ድማ ብስም የሱስ እጽሊ ኣለኹ። ጎይታ ነዚ ህዝቢ እዚ በዚ በረኸት እዚ ይባርኾ ኣለኹ። ንዓኻ ንህያው ኣምላኽ ጥራይ ክጸምኣካ፣ ሃረር ክብለካ፣ ክናፍቐካ፣ ክደልየካ እግዚኣብሔር ክትረድኦ ነዚ ህዝቢ እዚ ይጽሊ ኣለኹ። እግዚኣብሔር እዛ ማሕበር እዚኣ በዚ ነገር እዚ ክትባርኻ ድማ ይጽሊ ኣለኹ። ከምቲ ቃልካ ዝብሎ ልብቶም ንእግዚኣብሔር ዝደልይዎስ ይተሓጎስ ተባሂሉ ከም ተጻሕፈ እግዚኣብሔር ንኣምላኽ ብምድላይና ጥራይ ክንሕጎስ ክትረድኣና ድማ ይጽሊ ኣለኹ። ስለ ኩሉ ክብሪ ንዓኻ ይኹን በኢየሱስ ስም ኣሜን። ጎይታ ይባርኩም። Thank you.